ክርስትያን፣ ናይ ቀበሌ፣ ኣታ ናይ ቤተ ክርስትያን ከኣ ኣለባ ከይትርስዑ ተባሂሉ እግረ መገዲ ዝወሃብ። እግዚኣብሔር ከምዚ ዓይነት ኣይኮነን። ብዙሓት ኣይመጹን እዮም። ኣብቲ ቤተ ክርስትያን ዳርጋ ኣይመጹን እዮም። ብፍላይ እቲ ኣነ ዝነበርኩ ቤተ ክርስትያን እንዳ ኢየሱስ እንዲ ዝበሃል፣ ዋ፣ እንዳ ኢየሱስ ደኣ ናይ ተዋህዶ ደሎ እዩ። ኢለን ኣንስቲ ረጊጸንኦ ዝኸዳ። ከይተሳለማ ኣብታ ቤተ ክርስትያን እንዳ ኣቡነ ኣረጋዊ ከዳ። ከይተሳለማ በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ። ዝኸበርኩም ህዝበ እግዚኣብሔር ከመይ ቀኒኹም? ሰላም ኣምላኽ ምስ ኩላኹም ይኹን። ሎሚ ናባኹም ተመሊስና ኣለና። ንእሽተይ ኣብዚ ንእሽተይ ክንብሎ ነገር ስለ ደሎ ኢና። እስከ ንእሽተይ ነገር ንብሎ ኣሎ እሞ፣ ቀዲመ በዛ ቅድም ኣቢልኩም ሰማዕኹምዋ ቪድዮ ንዓ ደጊመ ከቕርበልኩም ኣጸቢቕና ክንሰምዓ እሞ፣ እንታይ እዩ እቲ መቐረታ ኸኣ ናብ ምስትንታና ክንኣቱ ምእንቲ ማለት እዩ። እስከ ንስማዓያ እዛ ቪድዮ። ኢለን ኣንስቲ ረጊጸንኦ ዝኸዳ ነይራ። ከይተሳለማ ኣብታ ቤተ ክርስትያን እንዳ ኣቡነ ኣረጋዊ ከዳ። ከይተሳለማ ኣብ እንዳ ጋብር ተኾይኑ እንዳ ጋብር ከዳ። በቃ፣ ምኽንያቱ ኢየሱስ ኣብ ተዋህዶ ኣሎ እዩ ተባሂሉ። ክሳብ ክንድዚ ኢና ደኺምና። ወርሓዊ ትኽፈላ እንድያ። ናይ ቀበሌ፣ ኣታ ናይ ቤተ ክርስትያን ከኣ ኣለባ ከይትርስዑ ተባሂሉ እግረ መገዲ ዝወሃብ። እግዚኣብሔር ከምዚ ዓይነት ኣይኮነን። ኣቦታት፣ ኣዴታት፣ ኣሕዋት። ብዙሓት ኣይመጹን እዮም። ኣብቲ ቤተ ክርስትያን ዳርጋ ኣይመጹን እዮም። ብፍላይ እቲ ኣነ ዝነበርኩ ቤተ ክርስትያን እንዳ ኢየሱስ እንዲ ዝበሃል፣ ዋ፣ እንዳ ኢየሱስ ደኣ ናይ ተዋህዶ ደሎ እዩ። ኢለን ኣንስቲ ረጊጸንኦ ዝኸዳ ነይረን። ከይተሳለማ ኣብታ ቤተ ክርስትያን እንዳ ኣቡነ ኣረጋዊ ከዳ። ከይተሳለማ ኣብ እንዳ ጋብር ተኾይኑ እንዳ ጋብር ከዳ። በቃ፣ ምኽንያቱ ዋ፣ ኢየሱስ ኣብ ተዋህዶ ኣሎ ድዩ ተባሂሉ። ክሳብ ክንድዚ ኢና ደኺምና። ስለዚ እዛ ዘረባ ሰሚዕናያ ኣለና። ኢየሱስ ደኣ ናይ ተዋህዶ ድዩ ኢለን እንዳ ጋብር ወይ እንዳ ኣቡነ ኣረጋዊ ይኸዳ ኢሎም። ብሓቂ ዓብይ ጸርፊ እዩ እዚ ንኦርቶዶክሳዊት ቤተ ክርስቲያን። እንታይ እዩ ዝበሃለና ደሎ? ህዝቢ ኦርቶዶክሳዊት ቤተ ክርስቲያን መራሕቱ ንክርስቶስ ኣየፍለጥዎን። ንክርስቶስ ኣይፈልጦን እዩ። ስለዚ ብስም ኢየሱስ ክርስቶስ ስመ ቤተ ክርስቲያን ሲ ኢየሱስ ናይ ተዋህዶ ኣይኮነን ኢለን ሲ ናብ ካልእ ይኸዳ እዩ። ኣንቱም ሰባት፣ ብጣዕሚ ልብኻ ድሃስስ ዘረባ እዩ። ኣቦ ቀሺ ከመይ እዮም ሓሲቦማ ተዛሪቦማ ንዕኦም እያ ትምልከት። ንዓይ ደስመዓትኒ እዛ ቃል እዚኣ እየ ዝዛረብ ዘለኹ። እዋ፣ ብሓቂ ድያ እታ ቤተ ክርስቲያንና? ብሓቂ ድዮም ምእመናን ኢየሱስ ክርስቶስ ዘይፈልጡ? እዛ ኦርቶዶክሳዊት ቤተ ክርስቲያንና ኢየሱስ ክርስቶስ ዘይትፈልጥ ተኾይንና ደኣ ኣበይ ናይ ጥፍኣት ኢና ዘለና? እሞ ነዚ ህዝቢ እዚ ሲ ሒዝናዮስ ኣብ ኣምልኾ ጣዖት ኢና ዘለና ማለት እዩ፣ ወይ ኣብ ካሊእ ኢና ዘለና ማለት እዩ። እቶም ነታ ቤተ ክርስቲያን ዘይፈልጥዋ ዝጸርፍዋስ ቅሩም ኣለዉ ማለት እዩ። ምኽንያቱ ኢየሱስ ክርስቶስ ዘይንፈልጥ እንተ ደኣ ኮይንና፣ እሱ ናይ ተዋህዶ ኣይኮነን ኢልናዮ እንተ ደኣ ድብሉ ምእመናን እንድሕር ኣለዉና ኮይኖም፣ ወይ ከዓ ከምኡ ዓይነት ርድኢት ዘሎ ህዝቢ ሒዝና እንድሕር ንኸይድ ኮይንና፣ ናይ ብሓቂ ኣብ ጥፍኣት ኣለና ማለት እዩ። እስከ ኣስተውዕሉ። እንዳ ጋብር ይኺድ፣ ብስም ጋብር ዝጽዋዕ ቤተክርስትያን፣ ብስም ኣቡነ ኣረጋዊ፣ ብስም ሚካኤል፣ ብስም ዝተፈላለየ ቅዱሳን መላእኽትን ዝጽውዑ ቤተክርስትያናት ኣለዉ። እዚ መጽሓፍ ቅዱሳዊ ሓቂ ስለ ዝኾነ ብኡ ክንጽዋዕ ኢና፣ ክንጽውዖም ኢና። ምኽንያቱ እግዚኣብሔር ኣምላኽ ናይ ዘለኣለም መዘከሪ ሽም ኣብ ቤተይ ኣብ ደንበይን ክህበኩም እየ ስለ ዝበሎ መጸውዒ ስሞም እዩ እዚ። እግዚኣብሔር ኣምላኽ ብስም ምጽዋዕ ዝቃወም ኣምላኽ ኣይኮነን፣ ናቱ ፍቓድ እዩ። ወንጌላውያን እውን እኳ ወንጌል ማቴዎስ፣ ማርቆስ፣ ወንጌል ሉቃስ ኢልና እኮ ንጽውዕ ኣለና። እቲ ወንጌል እቲ ቃል እኳ ቃል ኣምላኽ እዩ። ግን ስሞም፣ እቶም ቅዱሳን፣ እቶም ጸሓፍቲ ውዕለቶም ክርሳዕ ስለ ዘይብሉ፣ ክዝከር ስለ ዘለዎ ግን እቲ ወንጌል ብስሞም ጸዊዑ ኣሎ። ትንቢት እኳ ናይ እግዚኣብሔር ኣምላኽ ቃል እዩ። ግን እቶም ኣቦታት እቶም ነቲ ትንቢት ዝነገሩ ኣቦታት ስሞም ክዝከር ስለ ዝተደልየ ትንቢት ኢሳያስ፣ ትንቢት ሕዝቅኤል፣ ትንቢት ኤርምያስ ተባሂሉ ተጻሒፉ ኣሎ። እቶም ኣብቲ ዝተገብረሉ ኣብ ናይ ቅዱሳን ቦታ ሓደ ብኣቡነ ኣረጋዊ ገይሩ እግዚኣብሔር ሓደ ተኣምር እንተ ደኣ ሰሪሑ፣ ነቲ ተኣምረት፣ ነቲ እግዚኣብሔር ዝገበሮ ተኣምር ንምዝካር፣ እሞ ኸዓ ብመን ገይሩ? ብኣቡነ ኣረጋዊ ገይሩ። ስለዚ እሱ እውን ንዕኡ እውን እግዚኣብሔር ኣምላኽ እቲ ውዕለቶም፣ እቶም ቅዱሳን፣ እቶም ውዕለቶም፣ እቶም መንገዲ እግዚኣብሔር ዝኾኑ፣ ዝኸዱ፣ ቅኑዕ መንገዲ ተጓዒዞም፣ ንዓና እውን ኣርኣያ ድኹኑ፣ ኣሰር ኣሰሮም ሰዓቡ እውን ዝተባሃልና፣ እቲ ኣሰሮም ክጸንሓና ስለ ደሎ ብስሞም ከ ይጽዋዕ። ቤተ ክርስቲያንና ሲ ኣቡነ ኣረጋዊ ወይ ገብርኤል ወይ ዝኾነ ይኹን ቅዱስ ወይ ጻድቕ ብደይ እግዚኣብሔር ኣምላኽ ሓይሊ፣ ብደይ ናይ ጎይታናን መድሓኒናን ኢየሱስ ክርስቶስ ሓይሊ ወይ ብዘይ ናቱ ፍቓድ እታ ገይሮም ዝገበርዎ ጸጋ፣ ዝገበርዎ ስራሕ፣ ዝገበርዎ ውዕለት ኣሎ ድዩ? ከምኡ ኢላ ምሂራ ትፈልጥ ድያ ቤተ ክርስቲያንና? ስም ቅዱሳን ክትጽውዕ እንከላስ ብዓቢኡ ስም እግዚኣብሔር ዶ ኣብኡ ኣይጽዋዕን እዩ? ኣይጽዋዕን ድዩ? ወንጌል ማቴዎስ ከነንብብ ከለና ሲ ስራሕ እግዚኣብሔር ዘይኮነን ዝንበብ ደሎ፣ ቃላት እግዚኣብሔር ዘይኮነን ዝንበብ ደሎ፣ ውዕለት እግዚኣብሔር ዘይኮነን ዝንበብ ደሎ። ስም ቅዱሳን ክንጽውዕ ከለናስ እግዚኣብሔር ብኦም ዝገበሮ ውዕለት፣ ብኦም ዝገበሮ ስራሕ፣ ብኦም ዝገበሮ ተኣምር ዘይኮና ነደንቕ ዘለና። ስም ቅድስት ድንግል ማርያም ክጽዋዕ ከሎስ እግዚኣብሔር ኣምላኽ ኣብ ከርሳ ሓዲሩ ብድንግልና ከም ዝተወልደ ዘይኮናን ዝስበኽ። እንታይ ድዩ ዝስበኽ? እግዚኣብሔር ጸጋ ሂብዎ መለኮት ጠኒሳ ዘይኮናን ንብል። ስም እግዚኣብሔር ዘይኮናን ንደግም። ሕጂ ንኢየሱስ ክርስቶስ ዘየነማእኽል እንድሕር ደኣ ኮይንና ደኣ እምነትና እንታይ እዩ? እዚ ዓይነት ዘረባ ብዙሕ ግዜ ይደጋገም። ፍልጠት የብሎምን፣ ህፃናት እዮም፣ ነቲ እምነት ኣይፈልጥዎን እዮም፣ ብሕጂ ክመሃሩ እዮም፣ ኣብቲ ዝነበርና እዮም ነይሮም። ምኽንያቱ ንሳቶም እዛ ኦርቶዶክስ ኣይትፈልጥን እያ ኢሎም ስለ ድወፁ፣ እዛ ኦርቶዶክስ ተጋግያ ኣላ ኢሎም ስለ ድወፁ፣ ንዓና ከዓ እንታይ እዮም ኢሎምና? ኣብቲ ዝነበርናዮ፣ ኣብቲ ንሕና ኣብ ደይ ምፍላጥ ተዓፂናሉ ዝነበረ፣ ኣብኡ እዮም ተዓፅዮም ዘለዉ። ስለዚ ናብቲ ንሕና ዘለናዮ ደረጃ ክነብፅሖም እንዶ ንሓግዞም ዝበለሉ እውን እኳ እዚ እምነት ስለ ደሎ እዩ። እዚ እምነት ስለ ደሎ እዩ። ስለዚ ብዙሕ ነገራት ይንገረና ኣሎ። ብኦም ገይሩ ዶክመንት ከምፅኣልኩም እዩ። ብዙሕ፣ ሕጂ ኮነ ካልእ ግዜ ከምፅኣልኩም እዩ። ብዙሕ ነገራት ግን ይንገረና ኣሎ። ሓደ ሓደ ግዜ ልንቅነ ኣብ ማስ ሜድያ ክወፅእ ድቐነ ብናቶም ንሕና ድሕሪ እዚኦም ነዚ ዕርቂ እዚ ክንብል ስም እግዚኣብሔር ምፅዋዕ ኣይንገድፍን ኢና፣ ወንጌል ኣይንገድፍን ኢና፣ ተበጃውነት ናይ ክርስቶስ ኣይንገድፍን ኢና፣ ኣይንኽሕድን ኢና፣ ጎይታ ዝገበረልና ቤዛነት ኣይንኽሕድን ኢና ኢሉ። እዛ ኦርቶዶክስ እዚ ዕርቂ እዚ ምሳና ምእንቲ ክወዱሲ ስም ቤዛነት ናይ ክርስቶስ ክሒድና ኣለና ማለት ድዩ? እዚ ዕርቂ ዝቕበልዎስ ስም እግዚኣብሔር፣ ቤዛነት እግዚኣብሔር ኣምላኽ ጎይታ ዝገበረልና ስቕለት ውዕለት ረስዑልና እዮም ማለት ድዩ? ኣንቱም ሰባት እንታይ ናበይ ኢና ንኸይድ ዘለና? እንታይ እዩ ዝግበር ዘሎ? እንታይ እዩ ዝበሃል ዘሎ? እዚ ብግልፂ ስክሪንሾት ገይረ ከምፅኣልኩም እዩ። ሕጂ ግዜ ከይወስድ እምበር መምፃእኩልኩም ነይሩ፣ ሞባይል ኣሎ። ግን ግዜ ከይወስድ ኣብ ዝመፅእ መደብና ክነሕልፎ ክንፍትን ኢና። እስኪ ሕጂ ወንጌል ማእኸል ዝገበረ ስብከት ኢና ክንከይድ ንደሊ፣ ከምዚ፣ ከምዚ፣ ከምዚ ተባሂሉ። ወንጌል ማእኸል ዘይገበረ ድያ ትሰብኽ እዛ ቤተ ክርስቲያንና? ወንጌል ገዲፋ ድያ ከይዳ? እንታይ ይድለ ዘሎ? እንታይ ኢና ክንከውን ንድለ ዘለና? ርድኣኒ የለን ማለት እዩ። ብጣዕሚ ከቢድ ነገር እዩ። እዚ፣ ባይ ዘ ወይ፣ እዚ ተደጋጋሚ ብኣቶም ዝሓልፍ ዘሎ ትምህርታት እንታይ ሽሙ ትኩረት የድልዮ እዩ ማለት እዩ። ካልእ ንዑ ድመስል ከምፅኣልኩም እሞ ማዕረ ክንደይ እንታይ ሽሙ ከም ዘለና ከዓ ክንሪኦ ማለት እዩ። ሕጂ እቲ ክንኮኖ ንድልዮ ዘለናስ እንታይ እዩ ንዝብል መልሲ ክንረኽበሉ ክንክእል ኣለና። እንታይ ኢና ንድለ ዘለና? እንታይ ክኸውን ይድለ ዘሎ? ስለዚ እዚ እምነት ብመሰረቱ ነቲ እምነት ንምቕላስ እንድሕር ኮይኑ ትደልዩ ኣይፈለጥኩን። እንድሕር እቲ ዕርቂ እቲ ነቲ ጌጋት ኣሪምካ ብሓደ ምኻድ ተዳ ኮይንካ ካልእ ሕቶ እዩ። ስለዚ እንታይ ኢና ንድለ ዘለና? እዚኣ እሞ ንስምዓያ። እንታይ ሽሙ ንገብር ኢና? ሞት ተኣሚኖም ክሳብ ሞት ንክርስቶስ ኢየሱስ እሙናት ኮይኖም ስለ ዝሓለፉ ብሞቶም ከይተረፈ ንክርስቶስ ስለ ዝመሰልዎ ንሕና ከዓ ከምኣቶም ክሳብ ሞት ንክርስቶስ እሙናት ኮይንና ምእንቲ ክንመላለስ ብእምነት ዘገልገሉና ቀዳሞት ኣቦታትን ሕጂ እውን ኣብ ዘመንና ብእምነት ዘገልግሉና ቁኑዓት ኣቦታትናን ክንዝክር ይግብአና። ዋና ነገር እዚ እዩ። ካብዚ ወፃኢ ብኦኦም ናይ ዘለኣለም ህይወት ናብ ምርካብ፣ ብኦኦም ሕድገት ሓጢኣት ናብ ምርካብ፣ ብኦኦም ምስ እግዚኣብሔር ምትዕራቕ፣ ብኦኦም መንግስቲ ኣምላኽ ምእታው ናብ ዝብል ትምህርቲ እንድሕር ኣቲኻ ሃይማኖት ኢኻ ትዕኑ፣ ሃይማኖት ኢኻ ተባላሹ፣ ሃይማኖት ኢኻ ተፋልስ። ከምዚ ዝብል ትምህርቲ ቤተክርስትያን የለን። እቲ ትምህርቲ ቤተክርስትያን ትኹል እዩ። እቲ ትምህርቲ ቤተክርስትያን ትኹል እዩ። ቁሉዕ እዩ። ወንጌልና ቁሉዕ ኢልዎ ኣሎ ጳውሎስ። ወንጌልና ስውር ኣይኮነን። ወንጌልና ስውር ኣብቶም ዘይኣምኑ፣ ኣብቶም ዓለማዊ ልቢ ዘለዎም፣ ኣብቶም ኣብ ቤተ ክርስቲያን ኮይኖም ንፖለቲካ ዕላማ ዝሰርሑ ሰባት፣ ኣብኣቶም ስውር እዩ ወንጌል። ኣብቶም ብሓቅን ብመንፈስን ንእግዚኣብሔር ዘገልግሉ ሰባት ግና ወንጌል ስውር ኣይኮነን። ሕራይ፣ እዚኣ ሰሚዕናያ ኣለና። ስለዚ ንቅዱሳን ስለምንታይ ኢና ንዝክሮም ንድብል ከመይ ይርድእዎ ኾኑ? ቅዱሳን ደኣ ንምንታይ ይዝክሮም? ሕጂ እንታይ ከም ዝበሉና ሰሚዕና ኣለና። እስከ ደጊምና እዚኣ ክንሰምዓ እሞ ይቕሬታ ቁሩብ ግዜ ወስደልኩም ኣለኹ፣ በይነይ ስለ ደለኹ። ነዚ ዘዳልወለይ ሰብ ስለ ደየለ ቁሩብ ግዜ ወስድ ኣለኹ። ሓረ ስምዓያ። እቲ ማሕበረሰብ ነታ ሃገር ሰብ ውዕለታ ዝኾኑ ሰባት እንተስ ቤት ትምህርቲ ብምህናፅ፣ እንተስ ማዕርፎ ነፈርቲ ብምህናፅ፣ እንተስ ፅርግያ ብምህናፅ፣ እንተስ ጎደና ብምስያም ኣስማቶም ቤት ትምህርቲ ሃኒፆም ብኣስማቶም ብምፅዋዕ፣ ማዕርፎ ነፈርቲ ሃኒፆም ብኣስማቶም ብምፅዋዕ፣ ጎደናታት ብኣስማቶም ብምፅዋዕ፣ ዝተፈላለየ ነገራት ብኣስማቶም ብምስያም ይዝክርዎም እዮም። ዓለም ንናታ ትዝክር እያ። ናታ ጀጋኑ ትዝክር እያ ዓለም። ቤተ ክርስቲያን ኮላይ ነቶም ናታ ጀጋኑ ትዝክር እያ። ነቶም ናታ ናይ እምነት ጀጋኑ ትዝክር እያ ቤተ ክርስቲያን። ሓደ ብዙሕ እውን ኣሎ እዩ ዝበሃል። እቲ ሙሉእ ቪድዮ ኣትዮም ኣብኡ ክትሰምዕዎ ኢኹም። ሕጂ ኣብታ ቀዳመይቲ ቪድዮ ንእሽተይ ተመሊሰ ክዛረብ፣ ንክርስቶስ ከም ዘይንፈልጦ ጸኒሕና፣ በቃ፣ ኣብቲ ቤተክርስትያን እንዳ ኢየሱስ ስለ ዝኾነስ ኣይመፅን እዩ፣ ኢየሱስ ናይ ተዋህዶ ኣይኮነን ዝብል ዘረባ ኢና ክንሰምዕ ጸኒሕና። ስለዚ እንታይ ኢና ንብል ዘለና ብኢዶ ዝውር? እዘን ኣዴታት እዚኣተን ጽንሰት ናይ ጎይታ፣ ልደት ናይ ጎይታ ኣየብዕላን እየን። ጥምቀት ናይ ጎይታ ኣየብዕላን እየን። ግዝረት ናይ ጎይታ ኣየብዕላን እየን ጸኒሐን ማለት እዩ። ኣይፈልጣን እየን። ጾም 40 ሕማማቱ ብምሉእ፣ ጾሙ ሕማማቱ ኣይሰገዳን። ጾም 40 ብምሉእ ዓብዪ ጾም ተባሂሉ ናይ ክርስቶስ ጾም ዝጽወም ኣይፈልጣን እየን ማለት እዩ። ትንሳኤኡ፣ ስቕለቱ፣ እርገቱ ኣይፈልጣን እየን ማለት እዩ። ከምኡ ኢና ክንብል ዘለና። እንድሕር ደኣ ክርስቶስ ናይ ተዋህዶ ኣይኮነን ኢለን ናይ መን እየን? ናይ መን ጾም እየን ጾማ ነይረን? ጾም 40 ናይ መን ሕማማት እየን ፈፈው ኢለን ዝሰግዳ እዘን ኣዴታት እዚኣተን? ከም ኣዴታትና ከም ኣቦታትና ዝሰግድ ከምኦም ድጻሙ የለን። ብየናይ እምነት እዮም ወለድና ደገ ወፂኦም ዝናብ ኣዝኒቦም ድምለሱ ነይሮም? ተማህሊለን ኣዴታትና ዝናብ ኣዝኒበን ድምለሳ ነይረን። ክርስቶስ ብደይ ምፍላጥ እዩ? ወንጌል ብደይ ምስዓብ እዩ? ከምኡ ኣይመስለንን። ግን ኣቦይ ቀሺ ገብረ ሚካኤል እንታይ እያ ተረዲቶም ባዕሎም ክዛረብዋ ትሓይሽ ብኣኽብሮት ማለት እዩ። ከምዚ ዓይነት ቃላት ግን ንመናፍቓን ብዙሕ መዛረቢ ወይ ከዓ ነታ ሃይማኖት መፅረፍ ስለ ድኸውን ግን ኣብ ሚድያ ከምኡ ክንሰምዖ ከለና ግን ንዓና ቃንዛ ኣሕዲረልና ማለት። ስለዚ ድማ ኢና ንዛረበን። ስለዚ እዘን ኣዴታት እዚኣተን እዚ ኩሉ ነገራት እዚ፣ እዚ ኩሉ ነገራት እዚ ከብዕላ፣ እዚ ኩሉ ነገራት እዚ ክጾማን ክሰግዳን ክጽልያን፣ ሕማማት ምሉእ መዓልቲ ኣብ ስግዳን ዝውዕላ ኣዴታት ትሕዝቶአን ሒዘን ስግዳነን ሒዘን ኣብ ገዝአን ንቤተ ክርስቲያን ዝብላዕ ስተ ከዳልዋ፣ ነቲ ኩሉ ዝኾነ ህዝቢ ከዳልዋ መፅአን ክሰግዳ፣ እንድዒ፣ ማለት፣ ክርስቶስ ናይ ኦርቶዶክስ ናይ ተዋህዶ ደኣ ክርስቶስ ኣሎ ድዩ ክሳብ ምባል እንድሕር ክበፅሓ ኮይነን እኳ ጠቕላላ ስም ክርስቶስ ኣብ ቤተክርስትያን ክለዓል የብሉን፣ ክሰምዖ የብለንን ማለት እዩ። ስለዚ ሽዑ ክብላ ይኽእላ ማለት እዩ። ስለዚ ብጣዕሚ ከቢድ ዘረባ እዩ። ተመሊስና ሕጂ፣ ተመሊስ ሕጂ ናበን ከምፅኣኩም ናብዚ ስዒቡ ድመፀ ንሕና ንቅዱሳን ንዝክሮም ኢሉ ቅድሚ ሕጂ እውን ተዛሪበላ ነይረ። ንሕና ንቅዱሳን ንዝክሮም ከምቲ ዓለም ንሓርበኛታት ዝዝክሮም። ሃወልቲ ናይ ፑሽኪን ዝሰርሑ በስመራ ንሕና ጀጋኑ ኣለዉ እንዲዮም ደሓን፣ ነቶም ንሕና ጀጋኑ እሞ ሽዳዲ ገለ ንስርሓሎም እሞ ከምኦም እዮም፣ ከምኦም ኢና ንብል። መቸም ንሓደ ጅግና ንሓደ ነፋሪት ድመሃዘ ድዩ እንታይ ሽሙ ድመሃዘ ኣብ ታሪክ ሽሞም ተዘኪሩ ኣሎ። ከምኦም ኢና በቃ ነፋሪት ዝመሃዙ፣ ቴሌፎን ዝመሃዙ፣ እንታይ ሽሙ ዝመሃዙ ተባሂሎም ጀጋኑ ዓለም ተባሂሎም ንዝክር። ኦኬ፣ እዚ ነዚኦም ንዝክሮም ግን ከምኡ ድዩ? ምክንያቱ ኣነ ሕጂ ነፋሪት ምሂዝ እንድሕር ኢለ መፅሓፉ ተኣምራት ካብኡ ክመሃሮ ደሊ፣ ካብኡ ፈልጦ ደሊ፣ ታሪክ ከድንቆ ደሊ፣ ነቲ እግዚኣብሔር ሃቦ ፀጋ ነቲ ስርሑ ከድንቆ ደሊ። እንተደይ ኮይኑ እዚ ሰብ እዚ ብፀሎቱ ኣብ ፀሎት ናይዙ ኣብ ፀሎቱ ተወኪለ፣ ምክንያቱ ደይኣምን ክኸውን ይኽእል እዩ ሰብ እዚ። ኣብ ፀሎቱ ተወኪለ፣ እንተ ኣሽሙ ተወኪለ ኣይኮንኩን ድኸይድ። ወይ እሱ ኣብ እግዚኣብሔር ፀልዩ ከስምዓለይ ኢለ ተወኪለ ኣይኮንኩን ድኸይድ። ከም ታሪክ ኣብ ታሪክ ተነቢቡ በቃ ይሓልፍ። ዋላ ሓንቲ ንዝክሮ ነገር እየ። ናይ ቅዱሳን ዝኽሪ ግን ምስ ህይወትና ኣይተኣሳሰርን ድዩ? ኣይተኣሳሰርን ድዩ ምስ ህይወትና? ጸሎት ቅዱሳን ግን ኣየድሕንን ድዩ? ናይቶም ግብፂ ኢልና ንምክሓሎም ፓትርያርክ ፖፕ ሲኖዳ ሳልሳይ ኣብ መፅሓፍቶም ብዛዕባ ዝክሪ ቅዱሳን ብዙሕ ተዛሪቦም ኣለዉ። መፅሓፍ ቅዱስ ብዛዕባ ቅዱሳን ብዙሕ ግዜ ብዙሕ ነገር ከዓ ተዛሪቡ ኣሎ። ብዙሕ ግዜ ብዙሕ ነገርን ተዘሪቡ ኣሎ። ሕጂ ከመይ እዩ ዳኢት ናይ ቅዱሳን ጸሎት ዘይጠቅም? ኣይጠቅምን ድዩ? ምስ ቅዱሳን ንገብሮ ጸሎት። ወንጌል ማቴዎስ ምዕራፍ 10 ካብ ፍቕዲ 41 ጀሚርና ክንሪኦ ከለና፣ እቲ ንነቢ ብስም ነቢ ዝቕበል፣ እቲ ንነቢ ንጻድቕ ብስም ጻድቕ ዝቕበል ዓስቢ ጻድቕ ይረክብ። ንነቢ ብስም ነቢ ዝቕበል ዓስቢ ነቢ ይረክብ። እንታይ እዩ እዚ ዓስቢ እዚ? እንታይ እዩ እዚ በረኸት እዚ? ብስሞም ብርጭቆ ማይ እኳ ከይተረፈ ግደፎም ዓቢ ነገር ምግባር፣ ብስሞም ዓበይቲ ነገራት ምግባር እሞ ግደፎ። መቸም ኣብ መንግስቲ ሰማያት ኣዕሩኽ ግበሩ ተባሂልና እንዲና። እቶም ኣዕሩኽ መን እዮም? ቅዱሳን መላእኽቲ እንተዘይኮይኖም መን እዮም እቶም ኣዕሩኽ? ኣይ እንታይ ዓይነት ዓርኪ ኢኻ ትገብር? ብኸመይ ኢኻ ዓርኪ ትገብር? ካብቲ ዘለኩም፣ ካብቲ ርሂፅኩም ደምፃእኹም፣ ካብቲ ደኺምኩም ደምፃእኹም ምፅዋት ብምሃብ፣ ብስሞም ምፅዋት ብምሃብ፣ ብስሞም ዝኽሪ ብምግባር እንታይ ግበሩ? ኣዕሩኽቲ ግበሩ። ንሶም ከዓ መንግስቲ ሰማያት ክቕበልኹም ተባሂሉ መቸም ወንጌል ተነጊሩ እዩ። እዞም ቅዱሳን እዚኦም ድዮም ጥቕሚ ዘይብሎም ንብሎም ዘለና? ብሽሞም ሲ ኢሉ እግዚኣብሔር ኣምላኽ ጸጎም ዓብን ብዙሕን ስለ ዝኾነ ሲ ካብ ኣዝዩ ብስሞም ሰናይ ነገር ንክገብር እግዚኣብሔር ኣምላኽ ድልው ምዃኑ ንምግላጽ ሲ ማይ እኮ እዛ ብቐሊሉ ትርከብ ማይ፣ ብርጭቆ ማይ እኮ ኢሉ፣ ብርጭቆ ማይ እኮ ብስሞም ጌርኩም ኣብ ትብሉ ግዜ ዓስቢ ኣለኩም። ደፎ ዓበይቲ ነገራት። ብርጭቆ ማይ እኮ ብስሞም ተራሂብና ሲ እንታይ ከም ዘሎ፣ በረኸት ከም ዘሎ ኢና። ያዕቆብ ኣብ መልእኽቱ ምዕራፍ 5 ከምዚ ይብል፣ ኣብ ማእኸልኩም ዝፀበ እንተሎ ይጸሊ፣ ዝተሓጎሰ እንተሎ ድማ ይዘምር። ኣብ ማእኸልኩም ዝሓመመ እንተሎ ኢሉ ሽዑ፣ ዝሓመመ እንተሎ ንመራሕቲ ቤተ ክርስቲያን ይጸውዕ። ንሳቶም ከዓ ብስም ጎይታ ብዘይቲ እናቐቡ ይጸልዩሉ። እታ ብእምነት ዝተገብረት ጸሎት ድማ ነቲ ሕሙም ከተሕውዮ እያ። ጎይታ ከተንስኦ እዩ። ሓጢኣት ገይሩ እንተኾይኑ እውን ክሕደገሉ እዩ። ንሕጂ ሓጢኣት ኣይከውን ኢሉ። ሓጢኣት ገይሩ እንተኾይኑ ግን እንታይ ይገብር? ክሕደገሉ እዩ። ሓጢኣት ክሕደግ ኣይገብሩን እዮም። ቅዱሳን ለሚኖም ሓጢኣት ዝህዝቢ ዝክሕደግ ኣይገብሩን እዮም። እሙን ወል ጸሎት ጻድቕ ግብራ ብዙሕ ተስልጥ ኢሉ ያዕቆብ። ኣስተውዕሉ። ጸሎት ጻድቕ ብግብራ ብዙሕ ተስልጥ። እንታይ ኢሉ? ኤልያስ ከማና ሰብ እዩ ዝነበረ። ዝናብ ከይዘንብ ጸሎት ገበረ። 3 ዓመትን 6 ወርሕን ከዓ ኣብ ምድሪ ዝናብ ኣይዘነበን። ኣንቱም ሰባት ኣስተውዕሉ። እግዚኣብሔር ማዕረ ክንደይ ጸጋ ከም ዝህቦ። ኤልያስ ዝናብ ከይዘንብ ኢሉ ጸልዩ። 3 ዓመትን 6 ወርሕን ከዓ ዝናብ ተዓጽዩ። ሰማያት ክቁልፉ ስልጣን ዝሃቦም እግዚኣብሔር እኮ እዩ። ሰማያት፣ እዚ ማለት እንታይ ማለት እዩ? እቶም ሰባት ክረኽብዎ ዝግብኦም ጠልን በረኸትን ንጥሜትን ንጽምእን ምእንቲ ክቃልዑስ እንታይ ገበረን? ጸለየ እሞ 3 ዓመትን 6 ወርሕን ከዓ ሰማያት ዝናብ ዓጸወት ኢሉ። ከም እንደገና ጸለየ እሞ ዝናብ ከዓ እንታይ ገበረ? እታ ውረደት ምድሪ። እሞ እዚ ሲ ምሕረት ኣይገበረሎምን ነዞም ህዝቢ፣ ኣብ ልዕሎም ህዝቢ እዚኣቶም ምሕረት ክወርድ፣ ዝናብ ክወርድ ኣይገበረን? እንታይ ደኣ እዩ እቲ ካልእ? እንታይ ደኣ እዩ ዝድለ ዘሎ? ሓጢኣት ገይሩ እንተኾይኑስ ሓጢኣቱ እንታይ ይግበር? ክሕደገሉ ኢሉ፣ ከከም ዕቤት ናይቲ ሓጢኣት። ኣየና ሓጢኣት ደኣ እዩ? ቤዛነት ናይ ክርስቶስ። እዚ ማለት ግን ሕጂ እንታይ ኢና ንብል ዘለና? እቲ ናይ ቤዛነት ናይ ክርስቶስ፣ እቲ ጎይታና መድሓኒና የሱስ ክርስቶስ ደሙ ብምኽፋል ካባና ዝቐንጠጦ ብወለዶታት ዝመሓላለፍ ዝነበረ ዕዳ ንዕኡ ብናይ ቅዱሳን ጸሎት ክሕደግ ይኮና ንብል ዘለና። እዚ ንጹር እዩ። ነገር ግን ነቲ ንሕና መዓልታዊ እንገብሮ ሓጢኣት ኣብ ቅዱሳን ብምውኳል፣ ቅዱሳን ጸሎቶም ኣዕሪጎም ሓጢኣት ካባና ከም ዝርሕቕ ይገብሩ እዮም። እቲ ሰብ ኪድ እስከ ነብስኻ ንካህን መርምር። እንታይ ማለት ኢኻ ንካህን ምምርማር ነብስኻ? ሓጢኣትካ ንካህን ንገሮ። እንታይ ክገብረልካ? እንድሕር ኣብ ሕጊ ሓጢኣት ዘየብጽሓካ ኮይኑ፣ ናብ እግዚኣብሔር ኣምላኽ ጸልዩ ሓጢኣትካ ክሕደግ ዘይገብር እንድሕር ደኣ ኮይኑ፣ ኣነሲሑ፣ ናብ ቁርባን ኣቕሪቡ፣ ኣጠሚቑ፣ ሓጢኣት ክሕደግ ዘይገብር እንተ ደኣ ኮይኑ ሲ፣ እንታይ ደኣ ኢኻ ናብ ቅዱሳን ምቕራብ? እንታይ ደኣ ኢት ናብ ካህናት ምቕራብ ዘድሊ ዘሎ? ባይዘወይ ኣብታ ናይ ሳልሳይ ፓትርያርክ፣ ቅሬታ፣ ፓትርያርክ ኣቡነ ሲኖዳ ሳልሳይ ዝፀሓፍዋ ንቅዱሳን ዝግባእ ትምህርቲ ክንኣቱ እስኪ። ንሕና ንቅዱሳን ይብሉ ንሶም፣ ስለቲ ምስ ኣምላኽ ዘለዎም ዓብዪ ርክብ ኢና ምምላድ እንሓትት። ንቅዱሳን ሲ ስለቲ ምስ እግዚኣብሔር ኣምላኽ ዘለዎም ዓብዪ ርክብ ኢና ምምላድ እንሓትት። ከምኡ ኸዓ ስለቲ ድሒሩ ብስጋ ምምፅኦም ዘሎ ገፊሕ፣ ድሕሪ እቲ ብስጋ ምውፅኦም ማለት ምስ ዓረፉ ዘሎ ገፊሕ ክእለቶምን እቲ ዓብዪ ክእለት ዘለዎም መንፈሳዊ ዓቕሞምን ስለቲ ኣብ ልዕሊኦም ዘሎ ፍቕሪ ኣምላኽን ኣብ ልዕሊ ደቂ ሰባት ተግባር ርህራሄ ንኽገብሩ ብምእዛዞምን ስለቲ ብስጋ እንከለዉ ዝዓበየን ዝገፍሐን ፍልጠቶምን ኢና ምምላድ እንሓቶም ኢሎም። ስለዚ ንቅዱሳን ምምላድ ስለቲ ምስ እግዚኣብሔር ኣምላኽ ዘለዎም ፍቕርን ስለቲ ኣብ እግዚኣብሔር ኣምላኽ ዘለዎም ቦታን ንቅዱሳን እንታይ ንገብር ኢሎም? ምምላድ ንሓትት ኢሎም ኣቡነ ሲኖዳ። እቲ ንሕና ኣብዚ ርክብ ቅዱሳን እንጠቕሶ ኣምላኽ ከኣ ሓደ ግዜ ከመይ ኢሉ ብኣስማቶም ይስመ ከም ዝነበረ ዘክር። እግዚኣብሔር ብመን ይስመ ነይሩ ኢሎም? እግዚኣብሔር ብስምቶም ቅዱሳን ይስመ ነይሩ። ኣስተብህሉ እንዶ። ኣብ ኦሪት ዘጸኣት ምዕራፍ 23 ምስ ከድና እኮ ነቲ መልኣኽ ንሙሴ እንታይ ግበሮ ኢልዎ? ተኣዘዞ። ንምንታይ እዩ ዝእዘዞ? ስመይ ኣብ ልዕሊኡ ተሰምዩ ኢሉ። ጸጋይ ኣብ ልዕሊ እዚ መልኣኽ ሓዲሩ እዩ። ስመይ ኣብ ልዕሊኡ ተሰምዩ እሞ እንታይ ግበር? ተኣዘዞ፣ ስምዓዮ፣ እምቢ ትበሎ ኢሉ። ኣኽብሮ ኢሉ። ኣኽብሮ። ስለምንታይ ስመይ? እምበኣር ስም እግዚኣብሔር ኣምላኽ፣ ኣምላኽ እኮ ብቅዱሳን ብስሞም ይጽዋዕ እዩ። ብስሞም ይጽዋዕ እዩ ይብሉ ኣለዉ ኣቡነ ሲኖዳ። ኣምላኽ ስለዚ ድማ ከምዚ በለ፣ ኣምላኽ ኣቦኻን ኣምላኽ ኣብርሃምን ኣምላኽ ይስሐቅን ኣምላኽ ያዕቆብን በሎም። ንሙሴ ንፈርዖን መን ልኢኽካ ምስ በሉኒ፣ መን ክብሎም እየ ንበዓል እስራኤላውያን ምስ በለ፣ ኣምላኽ ኣብርሃምን ይስሐቅን ኣምላኽ ኣቦታትኩም ልኢኽኒ በሎም ኢሉ። ስሙ ብመን ተጸዊዑ? በቶም ቅዱሳን ኣቦታት ስሙ ተጸዊዑ። እምበኣረ ይብሉ ቀጺሎም፣ እቲ ንሕና ኣብዚ ርክብ ቅዱሳን እንጠቕሶ ኣምላኽ ሓደ ሓደ ግዜ፣ ይቕሬታ፣ ስለዚ ከኣ ኣቦታት ነቢያት ኣምላኽ ምእንቲ ልቡ ኣራርዩ ክድንግጸሎም ኢሎም። ኣራርዩ ምእንቲ ክድንግጸሎም ሲ ኣስማቶም ጥራይ ብምስማዕ እቲ ዝኣተወሎም መብጽዓታት ምእንቲ ክዝክር ብስም ቅዱሳን ይጽውዑ ነበሩ። ነቢያት ባዕሎምስ እንታይ ይገብሩ ነይሮም ኢልዎም? ብስም ቅዱሳን ይልምንዎ ነይሮም ንእግዚኣብሔር። ስም ቅዱሳን ብምጽዋዕ እግዚኣብሔር ንዕኦም ዝኣተወሎም ኪዳን ክዝክር ብስም ቅዱሳን ጸዊዖም ንእግዚኣብሔር ይልምንዎም ነይሮም ኢሉ። እስከ ንኣብነት ኣብ ኦሪት ዘጸኣት ንከይድ ኢና። ኣብ ምዕራፍ 32 ፍቕዲ 13 ንዘሎ ክንርኢ ክንፍትን ኢና። ኣብኡ እንታይ ድብል? ኦኬ። ንዘርእኹም ከም ከዋኽብቲ ሰማይ ከብዝሐ፣ እታ ዘተስፈኽዋ ምድሪ ድማ ብዘላ ንዘርእኹም ክህበ፣ ንሳቶም ከኣ ንዘለኣለም ኣለም ክሪስትይዋ እዮም ኢልካ ብርእስኻ ዝመሓልካሎም ንኣብርሃምን ንይስሐቅን ንያዕቆብን ባሮትካ ዘክር። እግዚኣብሔር ድማ ነቲ ህዝቡ ንህዝቡ ክገብሮ ኢሉ ተዛሪብዎ ዝነበረ ክፉእ ተጣዕሰሉ። ሙሴ ብዛዕባ እስራኤላውያን ንእግዚኣብሔር ክልምኖ ከደ። ሙሴ ንእግዚኣብሔር ኣምላኽ ብዛዕባ ሓጢኣት እስራኤላውያን ክልምኖ ከሎ እንታይ ተጠቒሙ? ነቲ ንኣብርሃምን ይስሐቅን ያዕቆብን ኢልካ ዝኣተኻዮ ኪዳን ዘኪርካ ነዚ ህዝቢ እዚ ሓጢኣቱ ሕደገሉ ኢሉ ንእግዚኣብሔር ኣምላኽ ምስ ለመኖ፣ ስም ኣብርሃምን ይስሐቅን ያዕቆብን ምስ ጠቐሰሉ እግዚኣብሔር ከ እንታይ ገበረ ኢሉ? ነቲ ኣብ ህዝቢ እስራኤላውያን ከውርዶ ዝሓሲቡ ዝነበረ መዓት እንታይ ገበሮ ኢሉ? ገደፎ፣ ሓደጎ። ኣስተብህሉ። ስም ኣብርሃምን ያዕቆብን ይስሐቅን ምስ ተዘከረ ንዕኦም ዝኣተኻሎም ኪዳን ዘክር ምስ በሎ፣ እምበኣር ምእንትኦም ኢለስ እንታይ ገብረ፣ እንታይ ምግባር ገዲፈ ኣለኹ ኢሉ። ነዞም ህዝቢ እዚ ብሓጢኣቱ ምቕጻዕ ገዲፈ ኣለኹ። እሞ ኸ ደኣ እዚ ሓጢኣቶም ደይኮነን ድሓድገሎም ነይሩ? እቲ መቕዘፍቲ ቀሪቦም ዝነበረ ሓጢኣት ክእለየሎም ደይገበረን እዩ ብጸሎት ናይ ሙሴ። እሞ ኸዓ ሙሴ ኸዓ ክልምን ከሎ ኸዓ ብስም ኣብርሃምን ይስሐቅን ያዕቆብን ዘይኮነን ዝልምን ዘሎ። እግዚኣብሔር ከኣ ንእስራኤላውያን ክምሕሮም ከሎ ኸዓ ምእንቲ ኣብርሃምን ይስሐቅን ያዕቆብን ኢሉ ደይኮነን ዝምሕር ዘሎ። ስለምንታይ ደኣ እዮም ቅዱሳን ምንም ጥቕሚ የብሎምን ዝበሃል ዘሎ? ሕገት ሓጢኣት ንድሕነት ኣይሕግዙን እዮም፣ ምንም ትርጉም የብሉን፣ ሃይማኖት ኣይተበላሸው ተባሂሉ ዝንገረና ዘሎ ደኣ ካበይ ዝመጸ ትምህርቲ እዩ? እስከ ንኸይድ ኣብ ካልኣይ ነገስቲ ምስ ንኸይድ፣ ኣብ ካልኣይ ነገስቲ ምስ ንኸይድ ምዕራፍ 12 ካብ ፍቕዲ፣ ምዕራፍ 13 ካብ ፍቕዲ 12 ጀሚርና፣ ሓዛኤል ንጉስ ሶርያ፣ ሓዛኤል ንጉስ ሶርያ ብኹሉ ዘበን ንዮኣሃዝ ንእስራኤላውያን ኣጥቅዖም። ብምሉእ ዘበን ዮኣሃዝ ንጉስ እስራኤል ማለት እዩ። ኣብ ዘበኑ ሓዛኤል ንጉስ ሶርያ ንእስራኤላውያን ብኸቢድ ኣጥቅዖም። እግዚኣብሔር ግና ይቕረ ኢሉ ደንገጸሎም። እቲ ንጉስ ብኸቢድ ከጥቅዖም ምስ ጀመረ፣ እግዚኣብሔር ግን እስራኤላውያን እንታይ ገበረ? ይቕረ ኢሉ ደንገጸሎም። ስለምንታይ? ኣስተብህሉ። ስለ እቲ ምስ ኣብርሃምን ይስሐቅን ያዕቆብን ዝኣተወ ኪዳኑ ኢሉ ድማ ገጹ መለሰሎም እምበር ከጥፍኦም ኣይፈተዎን። ክሳብ ሕጂ እውን ካብ ቅድሚ ገጹ ኣየርሓቖን። እቲ ንጉስ ንእስራኤላውያን፣ ሓዛኤል ንእስራኤላውያን ከጥፍኦም ኢሉ ብኸቢድ መዓት ምስ ተላዕለ፣ እግዚኣብሔር ግን ደንገጸሎም። ስለ መን ኢሉ ደንገጸሎም? ስለ ኣብርሃምን ይስሐቅን ያዕቆብን ክብልሲ እንታይ ገበረ ኢሉ? ብሓጢኣቶም ክጠፍኡ ኣይሓደጎምን። ስለዚ ንሓጢኣቶም ይቕረ ይብለሎም ኣሎ እኮ እዩ ዝብለና ዘሎ። ብሓጢኣቶም ክጠፍኡ ኣይሓደጎምን። እንታይ ደኣ? ነቲ ሓጢኣቶም ገዲፈልኩም ኣለኹ። ስለምን? ስለ ኣብርሃምን ይስሐቅን ያዕቆብን፣ ስለዚኦም ቅዱሳን እዚኣቶም ክብል ኣነ እንታይ ገበርኩን? ንዕሽነትኩም ንሓጢኣትኩም ዝግባእ ነገር ኣይገበርኩን፣ ኣይገብርን እየ ብምባል ንሓጢኣቶም ይቕረ ኢሉ ድሕነት ሂብዎም እዩ። ስለዚ እዚኦም ቅዱሳን እዚኣቶም ኣብርሃምን ይስሐቅን ያዕቆብን ለመ ኣይጠቕሙን እዮም ዲና ንበሃል ዘለና? ንዕኦም ምዝካር፣ ንዕኦም ምጽዋዕ፣ ካብ ጸሎቶም ሓገዝ ምሕታት፣ ካብ በረኸቶም ሓገዝ ምሕታት ኣይግባእን እዩ፣ በረኸት የብሉን ዲና ንበሃል ዘለና? ብየናይ መጽሓፍ ቅዱሳዊ ጭብጢ እዩ እዚ? ቀጺሎም ኣቡነ ሲኖዳ እንታይ ይብሉ? ኣብቲ ከም ኣብነት እንጠቕሶ ርክብ ቅዱሳን ምስ ኣምላኽ፣ እቲ ኣምላኽ ንኣሮንን ንማርያምን ኣብ ልዕሊ ሙሴ ምስ ተጋገዩ ዝገሰጾም እዩ ኢሉ። ኣምላኽ ኣብ ቅዱሳኑ ዘለዎ ክብሪ ክገልጽ እንከሎ እንታይ ንዝክር ኢሉ? መቸም ንፈልጦ ኢና። ኣብ ኦሪት ዘኍልቍ ምዕራፍ 12 ኣሮንን ማርያምን ንሙሴ ክሓምይዎ ክዘልፍዎ ምስ ጀመሩ እግዚኣብሔር ኣምላኽ መጺኡ ስለምንታይ በሎም። እንታይ ድብል ዘረባ ይስምዑ። ኣብ ማእኸልኩም ነቢ እንተሎ ኣነ እግዚኣብሔር ኣምላኽ ብራእይ ይግለጸሉ፣ ብሕልሚ ድማ እዛረቦ። ባርያይ ሙሴ ከምኡ ኣይኮነን። ንሱ ኣብ ዘላ ቤተይ እሙን እዩ። ብግልጺ እምበር ብኸውሊ ዘረባ ኣይኮንኩን ኣፍ ንኣፍ ንዛረብ። ንሱ ምስሊ እግዚኣብሔር ኣምላኽ ይርኢ እዩ። ከመይ ኣብ ባርያይ ሙሴ ምዝራብ ዘይፈራሕኹም? ስለምንታይ ኢኹም ስም ሙሴ ከተልዕሉ ከለኹም ዘይፈራሕኹም እዩ ዝብሎም ዘሎ። ክትፈርሑ ግብኣኩም እዩ። ስም ሙሴ ከተልዕሉ ከለኹም ክትፈርሑ ይግብኣኩም ነይሩ ኢሉ። ምኽንያቱ ንምንታይ ክፈርሑ ዝግብኦም ነይሩ? ሙሴ ታራ ሰብ ኣይኮነን። እንታይ ኢሉ? ገጸይ ዝርኢ እዩ። ኣባይ ክብረት ዘለዎ እዩ። ኣነ ምስኡ ገጽ ንገጽ እየ ዝራኸቦ። ሓለፋ ኣለዎ ሙሴ ኣባይ። ስለዚ ብዛዕባ ሙሴ ዝኾነ ነገር ክትዛረቡ ከለኹም ክትፈርሑ ነይርኩም እዩ ዝብሎም። ክትፈርሑ ነይርኩም። ኣስተውሉ። እግዚኣብሔር ከምዚ ገይሩ ንቅዱሳን ይከናኸን። መን እዩ ሕጂ ንዓና ካብ ክብሪ ቅዱሳን ክፈልየና ዝደሊ ዘሎ? መን እዩ ነዛ ቤተ ክርስቲያን እዚኣ ንቅዱሳን ስለ ዘኽበረት ሓጢኣተኛ ዝቖጽራ ዘሎ? ወይ ከዓ ክርስቶስ ከም ዘይትፈልጥ ገይሩ ዝቖጽራ ዘሎ? ስም ኣብርሃም ያዕቆብን ምጽዋዕ፣ ስም ሙሴን ኤልያስን ምጽዋዕሲ ካብ እግዚኣብሔር ይፈሊ ድዩ? ስም ሃዋርያት ነቢያት ምጽዋዕሲ ካብ እግዚኣብሔር፣ ስም እግዚኣብሔር ከም ዝርሳዕ ይገብር ድዩ? ስም ቅድስቲ ድንግል ማርያም ምጽዋዕሲ ስም እግዚኣብሔር ኣምላኽ የረስዕ ድዩ? የድምቕ ጥራይ እምበር ስም እግዚኣብሔር የድምቕ። ምኽንያቱ እግዚኣብሔር ጸግኡ ኣብኦም ስለ ድገለጸ፣ ጸጋ ኣምላኽ ኣብኦም ስለ ድሓደረስ በቲ ዝሓደሮም ጸጋ ገይሩ። ምኽንያቱ ንኣሮን ሙሴ እንታይ እዩ ዝብሎም ዘሎ? እሱሲ ኣብ ዓይነይ ፍሉይ እዩ። ምኽንያቱ ኣብ ዘጸኣት ምዕራፍ 34 ክዛረብ ከሎ ኣብ ቅድሚ ዓይነይ ሞገስ ረኺብካ ኢኻ፣ ብስምካ ኸዓ ፈሊጠካ ይብሎ። ኣብ ቅድሚ ዓይነይ እንታይ ረኺብካ ኢኻ? ሞገስ ረኺብካ ኢኻ፣ ብስምካ ኸዓ ፈሊጠካ እየ። ስለዚ ጸጋይ ኣባኻ ኣሕዲረ እየ። ስለዚ ንስኻ ንእስራኤላውያን እንታይ ትገብሮም ኢኻ? ክትመርሖም ኢኻ። ተራእዩ ዘይፈልጥ ተኣምራት ከዓ ክገብር እየ። ኣስተብህሉ። ንእስራኤላውያን ብምሉኦም ከጥፍኦም ኢሉ ኣብ ዝተበገሰሉ ሙሴ ንዓይ እውን ኣጥፍኣኒ ወይ ከዓ ንዓይ ካብ መጽሓፍ ህይወት ሕኸኸኒ ክብሎ ከሎ፣ ቧ፣ ንዓኻ ክሓከካ ኣይክእልን እየ። ንስኻ ክትሕከኽ ዝግባእካ እንኳ፣ ንስኻ ጻድቕ ኢኻ። እንታይ ደኣ እዩ ዝቐሎ ንእግዚኣብሔር? ነቲ ሓጢኣተኛ ምምሓር እዩ ዝቐሎ። ስለዚ እግዚኣብሔር ኣምላኽ ነቲ ጻድቕ ምጥፋእ ደይኮነስ፣ ስለ እቲ ጻድቕ ክብል ንሓጥኣን ሓጢኣቶም ምሕዳግ እዩ ዝቐሎ። ስለ ድኾነ ኢሉ ሙሴ፣ ንዓኻ የጥፍኣካኒ፣ ንዓኻ ንዘይበደልካ ምስ ዝበደሉ ኣየጥፍኣካኒ፣ ግዳስ ነቶም ዝበደሉ ሓጢኣቶም ሓዲገሎም ኣለኹ፣ ምሒረልካ ኣለኹ ይበሎ። እሞ እንታይ ደኣ ኢና ጥቕሚ የብሎምን ቅዱሳን፣ ምንም ጥቕሚ የብሎም ዝበሃለና ደሎ፣ ወይ ከዓ ምብልሻው ሃይማኖት እዩ ንቅዱሳን ምዝካር ዝበሃለና ደሎ ደኣ ከመይ እዩ? ኣይተኽብርዎም፣ ዘክርዎም ጥራይ፣ ከምቶም ናይ ዓለም ዘክርዎም። ንስኹም ከዓ ከምቲ ናቶም ጥራይ ክትገብሩ ጸዓሩ እምበር፣ ትዕቢት እኮ እዩ እዚ። ኣቡነ ሲኖዳ ነዚ ብግልጺ ገይሮሞ ኣለዉ። ትዕቢት፣ ንቅዱሳን ዘይምዝካር፣ ኣነ ማዕረቶም ቅዱሳን፣ ኣነ በልጽ ካብኦም ኢልካ ኣብ ቅድሚ እግዚኣብሔር ብትዕቢት ምትንሳእ ኢሎም ገሊጾሞ ኣለዉ እዚ መጽሓፍ። ኣስተብህሉ። ስለዚ እዋ እንታይ እዩ ዝበሃለና ዘሎ? እስከ ነስተብል። ንሶዶምን ጎሞራን ከጥፍኣ ከሎ እግዚኣብሔር ከጥፍኣ ኢሉ ፕላን ክውፅእ ከሎ ንቅዱሳን እዚ ነብርሃም ከየማኸርክዎ ክገብሮ ኣይክእልን ኢሉ። ንቅዱሳን እዚ ክነግሮም ከፍልጦም ኣለኒ። ምኽንያቱ ቅዱሳን ብተግባር ንእግዚኣብሔር ክጉዩ ስለ ደይብሎም። ስለዚ እቶም ቅዱሳን እውን ዝብልዎ ስለ ደለዎም ምስቶም ቅዱሳን ይማኸር እግዚኣብሔር። ኣይኮነን ንሕናስ እግዚኣብሔር እኮ እዩ ምስ ቅዱሳን ዘማኺሩ። ኣቱም ሰባት ንሕና እንታይ ኢና ንብል ዘለና? ካብ ቅዱሳን ምኽሪ ምጽላይ ማለት እኮ ናይ ኣምልኾ ጸሎት ከምዚ ትኺልና ንሕና ናብ ቅዱሳን ንጽሊ፣ ናብ እግዚኣብሔር ዘይንጽሊ ገይሩ ዝርድእ ሰብ ኣሎ። ምጽላይ ኣይኮነን፣ ምሕታት እዩ፣ በረኸት ምሕታት እዩ። ኣቡነ ሲኖዳ እውን ግልጺ ገይሮም ኣለዉ። ፓትርያርክ ናይ ግብጺ ኣቡነ ሲኖዳ እውን ግልጺ ገይሮም ኣለዉ። ንሕና ንቅዱሳን ንሓቶም ኢና፣ ንጽሊ ዘይኮነስ ንሓቶም። ምኽንያቱ እቲ ናብ እግዚኣብሔር ክጽለ ዝግብኦ ጸሎት ናብ እግዚኣብሔር እዩ ዝጽለ። ንቅዱሳን ግን እንታይ ኢና? ደገፍ ኢና ንሓትት። ንቅድስት ማርያም ሲ ጸልይልና ኢና ንብላ። ጸልይልና፣ ደግፍና። ንቅዱሳን፣ ኩሎም ንቅዱሳን እግዚኣብሔር ሲ ጸልዩልና፣ ደግፉና ኢና ንብሎም። ስለዚ እግዚኣብሔር ከማንስ ካብኣቶም ምኽሪ እንታይ የማኽሮም እዩ። ምኽሪ ጠፊእዎ ኣይኮነን እግዚኣብሔር፣ ምኽሪ ደልዩ ኣይኮነን እግዚኣብሔር። የማኽሮም ግን ይገልጸሎም ሓሳባት ልቡ። ምኽንያቱ ንሳቶም ቀረቡ እዮም። ቅዱሳን ንእግዚኣብሔር ኣምላኽ እንታይ ማለት እዩ? ቀረቡ እዮም። ስለዚ ድማ ንኣብርሃም ኣማኸሮ። እዘስ ካብ ኣብርሃም ዶ ክሓብኦ ኢሉ ንኣብርሃም ኣማኸሮ። ኣብርሃም ከኣ እንታይ? 50 ቅዱሳን እንተለዉ ሲ ነዞም ሚልዮናት ዝኾኑ ከተማት ዘይትገድፎም ኢሉ። ሕራይ 50 እንተረኺበ ከምኡ ኢሉስ ካብ 10 ወሪዱ ክገድፎም እዩ። 10 እንተድዮም ይኣኽሉ እዮም። ነቶም 10 ክንዲ ምጥፋእ ሲ ነቶም ብዙሕ ሓጢኣት ናይቲ ህዝቢ ምሕዳግ ሓይሽ ኢሉ እግዚኣብሔር። እሞ እዚ ደኣ ሓጢኣት እዞም ህዝቢ ይሕደግ ኣይኮነን ደሎ? ነቶም ኣብ ሰዶምን ጎሞራን ዝነበሩ ኣሽሓት ዝኾኑ ክጠፍኡ ዝግብኦም፣ ቁጥዐ እግዚኣብሔር ኣምላኽ ክወርደሎም ዝተመደቡ ህዝቢ፣ ምእንቲ እዞም 10 ቅዱሳን ክብል ክሓድገሎም እዩ ሓጢኣቶም ምባል፣ እዚ ደኣ እሞ ሕድገት ሓጢኣት ኣይኮነን ድዩ? እግዚኣብሔር ሓጢኣቶም ዘይኮነ ነቶም ህዝቢ ቀረ ድብለሎም ደሎ? እስከ ንበል። ኣብርሃም ናብ ኣቢሜሌክ ኣብ ዝኸደሉ ግዜ፣ ኣቢሜሌክ ንሳራ ክወስድ ኣብ ዝፈተነሉ ግዜ፣ እግዚኣብሔር ኣምላኽ እንታይ ኢሉ? ዓቢ ሓጢኣት ጌርካ ኢኻ። ስለዚ እንታይ ግበር? ነቢይ እሞ ንሱ ክጽልየልካ እንታይ ግበሮ? ሕተቶ ኢልዎ። ነቢይ እሞ ንሱ ይጸልየልካ። ዋ፣ ኣስተውዕል እንዶ። መን እዩ ዝሓትት ዘሎ? እግዚኣብሔር እኮ እዩ ዝሓትት። እግዚኣብሔር ሲ እንታይ ይብሎ ኣሎ? ባዕሉ እንዲ ደኣ እግዚኣብሔር ዝዛረቦ ዘሎ። ምሕረካ ኣለኹ እንዲ ደኣ ክብሎ ቀሊል ነይሩ። ግን እንታይ ኢልዎ? ነቢይ እሞ ንኣብርሃም ጸልየለይ በሎ። እንታይ ማለት ድዩ? ይቕረ በለለይ፣ ሕደገለይ በሎ። ይቕረ በለለይ በሎ። እቲ ዝበደልካዮ ሕደገለይ በሎ እዩ። ሙሴ፣ እግዚኣብሔር ንዓይ ሕተተኒ መሓሮ ኢሉ፣ ንዓይ ሕተተኒ ስሌኻ ኢልዎ። ስሌኻስ ንዓይ ሕተተኒ መሓሮ ኢሉስ ይሕተተኒ ኢልዎ። ኣስተውዕሉ እንዶ ህዝቢ እግዚኣብሔር። እግዚኣብሔር ባዕሉስ እንታይ እዩ ድብል ደሎ? ይሕተተኒ። በቃ ኪድ ኣብርሃም ስሌኻ ናባይ ክጽሊ፣ ስሌኻ ንዓይ ክሓተኒ፣ ስለ ምሕረት ናትካ ንዓይ ክሓተኒ፣ ሕተቶ፣ ጸልየለይ በሎ ኢልዎ። ምትጸልየሉ ኸዓ ምሒርዎ። እሞ እንታይ ደኣ ኢና፣ ከመይ ደኣ ሕጂ ሓድሽ ትምሃር፣ ሓድሽ ስብከት ዝስበኸና ደሎ? ቅዱሳን ምንም ረብሓ ይብሎም፣ ምንም ጥቕሚ ይብሎምን ተባሂሉ ዝንገረና ደሎ ደኣ ስለምንታይ እዩ? ንምንታይ ዕላማ እዩ? ስለዚ ነቶም ኣሽሓት ኣብ ሰዶምን ጎሞራን ዝቕመጡ ስለ 10 ቅዱሳን ሓጢኣቶም ክሕደገሎም። ነቶም 10 ቅዱሳን ዘለዎ ክብሪ እግዚኣብሔር ዓቢ እዩ። ኣብኦም ዘሎ ክብሪ እግዚኣብሔር ኣዝዩ ዓቢ ስለ ዝኾነ ኸኣ እንታይ ገይሩ? ነቶም ሚልዮናት ሰባት፣ ነቶም ኣሽሓት ሰባት ኣብቲ ከተማ ዘለዉ፣ ስለዞም 10 ሰባት ጥራይ እንታይ ክገብረሎም? ይቕረ ክብለሎም ኢሉ። እግዚኣብሔር ክብሪ ንስሙ ይኹን። ብሓቂ ክብሪ ንስም እግዚኣብሔር ይኹን። ንቅዱሳን ከምዚ ገይሩ እዩ ዘኽብሮም። ሃዋርያ ቅዱስ ጳውሎስ እውን ኣብ ዕብራውያን ምዕራፍ 6 ቁጥሪ 10 ኣይበለን ድዩ? እቲ ንቅዱሳን ዘገልገልኩሞምን እተገልግልዎም ዘለኹምን ዝርስዕ ገፋዒ ኣምላኽ ኣይኮነን። እቲ ንቅዱሳን ዘገልገልኩሞምን ተገልግልዎም ዘለኹምን ዝርስዕ ገፋዒ ኣምላኽ ኣይኮነን። እንታይ ደኣ ኢና እሞ? ኣየናይ ነየናይ እግዚኣብሔር ይዝክሮ እዩ ድብል ዘሎ? ንቅዱሳን ዘገልገልኩሞምን ተገልግልዎም ዘለኹምን። እንታይ ደኣ ኢና ኣገልጊልናዮም ንቅዱሳን? ንዕኡ ኸዓ ምስ እግዚኣብሔር ኣምላኽ ኣይርስዖን እየ ዝብል ዘሎ። ነቲ ንቅዱሳን ብስሞም ዝገበርኩሞ ነገር ዝርስዖ ገፋዒ ኣምላኽ ኣይኮንኩን። ስለዚ ንዕኦም ብዝገበርኩሞ ቁጽሪ፣ ኣብ እግዚኣብሔር ኣምላኽ በረኸት ኣለኩም፣ ክብሪ ኣለኩም እዩ ዝብል ዘሎ። ስለዚ ብኸመይ ምኽንያት እዩ ንዓና ሓድሽ ዝኾነ ስብከት ዝስበኸና ዘሎ? ብኸመይ ምኽንያት እያ ሎሚ እዛ ኦርቶዶክሳዊት ቤተክርስትያን ናብ ካልእ መኣዝን ክትውሰድ ትደሊ ዘላ? ኣብዚ መቸም ኮምፓራቲቭ ቲዮሎጂ ጽሒፎሞ ኣብ ዘለዉ፣ ፕሮተስታንት እንታይ ኣይገብሩን እዮም ኢሎም፣ ናብ ኣማላድነት ቅዱሳን ኣይሓቱን እዮም። ናብኦም ገጽና ኢና ክንከይድ ደሊና ዘለና። ከምኦም ከኣ ንሕና ኣይንሓትን ኢና። ስለዚ ንዕኦም ዝሃብዎ መልሲ እዚ፣ ንዕኦም ኣብ ዝሃብዎ መልሲ እዚ ዓይነት መልስታት እዮም መሊሶም ብፁዕ ኣቡነ ሲኖዳ ማለት እዩ። ስለዚ እቲ ንሕና እንብሎ ጸሎቶም፣ ይቕሬታ፣ እቲ ንሕና እንብሎ ጸሎቶምን ደገፎምን ንዓና ኢና ንሓትት እምበር ናብ ቅዱሳን ኣይኮናን እንጽሊ። በቃ ደገፍ ኢና ንሓትት፣ ምሕረት ኢና፣ ካብኣቶም ደግፉና፣ ንእግዚኣብሔር ኣምላኽ ለምኑልና ኢና ንብል። ለምኑልና ከም እግዚኣብሔር፣ እዚ ኸኣ ስርዓት እግዚኣብሔር ስለ ዝኾነ፣ ከምቲ ባዕሉ እግዚኣብሔር ዝሓተቶ ስለ ዝኾነ። ምኽንያቱ ባዕሉ እግዚኣብሔር እንታይ ሓቲቱ እዩ? ንኣቤሜሌክ ኣብርሃም ክትጽልየሉ ሓቲቱ እዩ። ስለዚ እቲ እግዚኣብሔር ዝሓቶ ኢና ንፍጽም፣ እቲ እግዚኣብሔር ዝብሎ፣ እቲ እግዚኣብሔር ዝደልዮ ኢና ንፍጽም። ማዕሪኦም ግብሪ ስለ ደይብልና፣ ኣብዛ ዓለም እዚኣ ስለ ደለና፣ እቶም ቅዱሳን ካብዛ ዓለም እዚኣ ወፂኦም ነዛ ዓለም እዚኣ እንዳደለይዋ ከለዉ ግን ኣይተመልስዋን፣ ኣይደለይዋን። ነዛ ዓለም እዚኣ መኒኖም ስግኦምን ነብሶምን ንመከራ ኣሕሊፎም ንእግዚኣብሔር ኣምላኽ ምግዛእ መሪፆም፣ ንእስነቶም ንእግዚኣብሔር ኣምላኽ ክቡ መዲቦም። እስኹም ንእግዚኣብሔር ንእስነትኩምን ጉልበትኩምን ግዜኹምን ንእግዚኣብሔር ዝወፈኹም፣ ኣካላትኩም ብምሉእ መሳርሒ መንፈስ ቅዱስ ክኸውን ዝሃብኩሞ ኢኹም እሞ ንዓናስ በቃ ዘክሩና። እግዚኣብሔር ምሕረት ክገብረልናስ ሃቡና። እግዚኣብሔር ምሕረት ክገብረልናስ ለምኑ፣ ስሌና ለምኑ። በቃ ንሓቶም ኣለና፣ ስሌና ለምኑ። ስለኦም ክትብል እግዚኣብሔር መሓረና። ከምቲ ስለ ኣብርሃምን ይስሐቅን ኢሉ ሙሴ ክልምኖ ዝጸንሐ፣ ከምቲ እግዚኣብሔር ኣምላኽ ስለ ኣብርሃምን ይስሐቅን ኢለ ይቕረ ይብለልኩም ኣለኹ፣ ንዕሽነትኩም ዝግባእ ኣይገብርን እየ ዝበሎ እሱ እዩ። ስለዚ ነዚና ኢሎም ንሕና ንጽሊ ደይኮን ንሓተት ኢና ዘለና ኢሎም። ምስ ቅድስቲ ድንግል ማርያም እንገብሮ ዘረባ እውን ይብሉ ኣቡነ ሲኖዳ፣ ንዓና እንጽልዮ ጸሎት ኣይኮነን፣ ንዓኣ እንጽልዮ ጸሎት ኣይኮነን። ልክዕ ከም ዘረባ ደቂ ምስ ኣዲኦም እዩ። ልክዕ ከምቲ ቆልዑ ምስ ኣዲኦም ዝዛረቡ ሃብና ዝብልዋ ነዲኦም፣ እዚ ኸዓ እንታይ ኢና ንብል? ሃብና፣ እዚ ግበርልና፣ እዚ ግበርልና ድብልዋ። ንሕና ኸዓ ንቅድስቲ ድንግል ማርያም ናብ እግዚኣብሔር ኣምላኽ ክብርቲ ኢኺ። ምኽንያቱ ሙሴ ኣብ ቅድሚ እግዚኣብሔር ካብ ከበረስ እታ መለኮት ዝጸረት ቅድስቲ ድንግል ማርያም ዶ ከመይ ኣይከበረትን? ሙሴ ኣብ ቅድሚ እግዚኣብሔር፣ ንሙሴ ኣብ ቅድሚ እግዚኣብሔር ክዝልፎ ከመይ ደፈርኩም ኢሉ ካብ ገሰጾም፣ ሙሴ ንባዕሉ ኣሮን እኳ ኣብ ቅድሚ እግዚኣብሔር ኣምላኽ ዘገልግል እዩ። እንተኾነ ግን ጸጋ ናይ ሙሴ ዓቢ ኢልዎ። ከመይ ከ ንሙሴ ደፊርኩሞ ኢሉ፣ ከመይ ከ ንቅድስቲ ድንግል ማርያም ደፊርኩም? ስለዚ ቅድስቲ ድንግል ማርያም ኣብ እግዚኣብሔር ኣምላኽ ዘለዋ በረኸት ዓቢ ስለ ዝኾነ፣ ጸጋ ዓቢ ስለ ዝኾነ፣ ውዕለት ዓቢ ስለ ዝኾነ ሲ እንታይ ንለምን ካብኣ ኢሉ? ካብኣ እግዚኣብሔር ኣምላኽ ንሓጢኣትና ንዕሽነትና ዝግባእ ከይገብር እግዚኣብሔር ኣምላኽ ምሕረቱ ክጽጉ ንልምን። ስለዚ እዮም ዝብሉ ዘለዉ ኣቡነ ሲኖዳ ማለት ሓደ ዓይነት ምሕጽንታ ደኣ እምበር ጸሎት ኣይኮነን። ንሳ ድማ ኣብ የማን ንጉስ ዝቆመት ንግስቲ ስለ ዝኾነት ከተማልደልና ከኣ ንትስፎ ኢሉ። ኣብ የማን እግዚኣብሔር ዝቆመት ንግስቲ ስለ ዝኾነት ክትልምነልና ከኣ እንታይ ንገብር ኢሎም? ንትስፎ ኢሎም። እሞ ልዕሊ ኣቡነ ሲኖዳ ፓትርያርክና ቅዱሳን ኮይና ወይ ከዓ ፈላጣት መጽሓፍ ኮይና መጽሓፍቶም ኮይና ከም መወከሲ ኣብ ቴዎሎጂን ኣብ ገለ ንጥቀም ዘለና። ልዕሊ እዚኦም ዲና ፈላጣት ኮይና ወይ ልዕሊ እዚኦም ዲና ሰብ ጸጋ ኮይና? እሞ ልዕሊ መጽሓፍ ቅዱስ ወፃ ሓለይቲ ዲና? ልዕሊ መጽሓፍ ቅዱስ ዝብሎ ዲና ንእግዚኣብሔር ኣምላኽ ፍሉያት ኣፍቀርቲ ፍሉያት ኣምለኽቲ ኮይና? ስለምንታይ እያ ቤተክርስትያንና ወንጌል ገዲፋ ትበሃል ዘላ? ወይ ከዓ ስለምንታይ እዩ ዝኽሪ ቅዱሳን ምንም ነገር ከም ዘይጠቅም ወይ ከዓ ንቅዱሳን ምኽባር ጥቕሚ ከም ዘይብሉ በረኸት ከም ዘይብሉ ክምሃረና ዝድለ ዘሎ ስለምንታይ እዩ? ቀፂሎም እንታይ እዮም? ምምላድ ሓደ ዓይነት ህያውነት እዩ፣ ግርህና እዩ ይብሉ። እዚኦም መን እዮም? ፕሮቴስታንት። ምምላድ ምሕታት ሰብ ግርህና እዩ ይብሉ። ኦኬ፣ ኣቡነ ሲኖዳ እንታይ ይብሉ? እቲ ንሕና ንብሎ ይብሉ። እወ፣ እንታይ እሞ ኣሎ? ኣምላኽ ነዚ መንጎኛ ባዕሉ ካብ ተቐበሎ ኢሎም። ኣምላኽ ነዚ መንጎኘት ይቕበሎ እዩ። ምኽንያቱ መንጎኘት ናይ ኣብርሃም ኣብ መንጎ ኣቢሜሌክን እግዚኣብሔር መንጎኘት ናይ ኣብርሃም ተሓርዩ። ከምኡ እውን ናይ እዮብ እንደ ንዘክር ነቶም ኣዕሩኽ እዮብ እውን እኳ ንእግዚኣብሔር እንታይ ኢልዎም? ኪዱ ነቦና እዮብ እንታይ ግበሩ? ጸልየልና በሉ። ኪዱ ንእዮብ ባርያ ጸልየልና በልዎ። እሱ እንተጸልየልኩም ንዕሽነትኩም ዝግባእ ኣይክገብርን እዩ፣ ክምሕረኩም እዩ። እዚ ኩሉ ጌርኩም ዘለኹም ሓጢኣት ምሕረት ክትረኽቡ ኢኹም። ግን መን ክጽልየልኩም ኣሎ? እዮብ ክጽልየልኩም። እዚ እኳ እግዚኣብሔር ባዕሉ ዝሓቶም ዘሎ እኳ። ነቶም ሰባት ብኣካል ምስኣቶም ተዛሪቡ እኳ እግዚኣብሔር። ምስኣቶም ተዛሪቡ። እንታይ እዩ ዝዛረቦም ዘሎ? ንእዮብ ሲ ጸልየልና ክብልዎ። ባዕሉ እግዚኣብሔር ትብሎም ዘሎ እኳ። እቶም ሰባት ካብዚ ንላዕሊ መረጋገጺ እኳ የለን። ባዕሉ እግዚኣብሔር ኣምላኽ ሲ እንታይ ዝብል ዘሎ? ኪዱ ንእዮብ ጸልየልና በልዎ። እሱ ምስ ጸለየልኩም ኣነ ክምሕረኩም እየ። ምኽንያቱ ንዕኡ ክብል ሲ ንዕሽነትኩም ዝግባእ መቕዘፍቲ ኣይከውርደልኩምን እዩ። እግዚኣብሔር ስሙ ዝኸበረን ዝተመስገነን ይኹን። ብእውነት እግዚኣብሔር ስሙ ኣዝዩ ዝደመቐ ዝኸበረ ዝተመስገነ ይኹን። ርህራሄኡ ለውሃቱ እግዚኣብሔር ኣምላኽ ዝተመስገነ ይኹን። እቲ በቲ እዮብ ዝገበሮ ጸጋስ ብዙሓት ሰባት ተጠቀምቲ ኮይኖም። በቲ እዮብ ኣብ እግዚኣብሔር ኣምላኽ ዘለዎ ክብርስ ብዙሓት ሰባት ተጠቀምቲ ኮይኖም። በቲ ኣቦና ይስሐቅ ኣብርሃምን ያዕቆብን ኣብ እግዚኣብሔር ዘለዎም ክብርስ ብዙሓት እስራኤላውያን ተጠቀምቲ ናይዚ ጸጋ እዚ ኮይኖም፣ ናይዚ በረኸት ተጠቀምቲ ኮይኖም። ብስሞም ምሕረት ረኺቦም። ሰሎሞንስ ብስም ኣቦኡ ዳዊት ምሕረት ረኺቡ። እስራኤላውያንስ ብስም ኣቦታቶም ኣብርሃም፣ ይስሐቅን ያዕቆብንስ ዓቢ ምሕረት ረኺቦም። ካብ መቕዘፍቲ ብዙሕ ግዜ ድሒኖም። ብዙሕ ናይ እግዚኣብሔር ኣምላኽ ተኣምራት ተገይሩሎም። ስለ ቅዱሳን ኣብቲኦም ክብል። ስለ ቅድስቲ ድንግል ማርያምሲ ምሕረት ክንልምን ክንመሓር ኣይንኽእልን ኢና? መን ኢኹም ድብል? ካበይ ምጽኡ? ስለዚ ስለ ቅድስቲ ድንግል ማርያም ንምሓር። እምበኣር ከምቲ ዕርኹ እዮብ ስለ ብናይ እዮብ በረኸት ዝተማሕሩ፣ ከምዞም ኩሎም ኣቦታት ብናይ እግዚኣብሔር ኣምላኽ ድሕነት ረኺቦም ንብሎም ዘለና፣ ማእለያ ዘይብሎም ህዝብታት ምሕረት ረኺቦም ንብል ዘለና እዩ። ንኣብነት ንበል፣ ኣብ ዓለም እግዚኣብሔር ኣምላኽ ንሰብኣ ትካት ዝናብ ብምዝናብ፣ ማይ ብምምጻእ፣ ንዓለም ብምዕልቕላቕ፣ ዓቢ ዝኾነ መቕጻዕቲ ማይ ኣይሂ ኣውሪዱ እዩ። ድሕሪ እዚ ማይ ኣይሂ ግን ምስ ኣቦና ኖህ ክዛረብ ከሎ፣ ጸሎት ከዕርግ ከሎ፣ ኣንታ እግዚኣብሔር ኣምላኽ ከብዝሓካ እየ ምስ በሎ፣ ሽዑ እንታይ ኢሉ? ኣንታ እግዚኣብሔር ኣምላኽ እንታይ እሞ ዘይ ከምዚ ምስ ተቖጣዕካ ከተጥፍኣና ኢኻ ኣብ ዝበለሉ ግዜ፣ ኖ፣ ድሕሪ ሕጂ ደጊመ ብማይ ከየጥፍኣኩም ኣብ ማእኸልኩም ምልክት ይኹነኒ ኢሉ ቀስተ ደበና ገይሩ። እዛ ሎሚ ኣብ ሰማይ ክትርእይዋ ከለኹም ኢሉ፣ ደቅኻ ነዚ ቀስተ ደበና እዚ ኣብ ሰማይ ክርእዩ እንከለዉ፣ እግዚኣብሔር ኪዳኑ ምሳኻ ዝኣተዎ ኪዳን ይዝክር ከም ዘሎ ክፈልጡ እዮም ኢሉ። ሕጂ ቀስተ ደበና ኣብ ሰማይ ንርኢ ዝናብ ክዘንብ ከሎ እንታይ ድብል ዘሎ እግዚኣብሔር? ይዛረበና እዩ ዘሎ። ነቦና ኖህ ዝኣተኹሉ ኪዳን ኣይረሳዕኹን፣ ብማይ ኣይሂ ገይረ ኣየጥፍኣኩም ይዛረብ ከሎ እግዚኣብሔር ማለት እዩ። እዛ ቀደም ዘበን ቅድሚ ኣሽሓት ዘበን ነቦና ኖህ ዝኣተወሉ ቃል ኪዳን ስጋብ እዚ ሰዓት ኣይረሳዕን እግዚኣብሔር፣ ስጋብ ዘለኣለም እውን ኣይረሳዕን። ድሕሬና ዘለዉ ወለዶ እውን ቀስተ ደበና ኣብ ሰማይ ክርእዩ እዮም። እዚ ኸዓ እቲ ሓንቲ መዓልቲ መጺኡ፣ በጋጣሚ ዝኣተወ፣ እቲ ሓንቲ መዓልቲ መጺኡ ዝኣተወ ቃል እያ እኮ። እዛ ቃል እዚኣስ ንዘለኣለም ኣኽቢርዋ እዩ ዝነብር እግዚኣብሔር ኣምላኽ። ቃሉ እግዚኣብሔር ኣኽቢሩ ስለ ዝነብር ኢሉ መን ሙሴ፣ እቲ ዝኣተኻሎም ቃል ኪዳን እንታይ ግበር? ዘኪርካስ ነዞም ህዝቢ መሓሮም። እዚኣ ምስ በሎ እግዚኣብሔር ከዓ መሓሮም ኢሉ። እምበኣር እግዚኣብሔር እቲ ዝኣተወሎም ቃል ንዘለኣለም ጸኒዑ ዝነብር እዩ። እግዚኣብሔር ኣምላኽ ኣብ ቃላቱ ጸኒዑ እዩ ዝነብር። ስለዚ ጸኒዑ ስለ ዝነብር፣ እቲ ምዕንትኦም ክምሕረልኩም እየ ዝበልካዮም ሲ፣ ንዓና እንዶ ምእንቲ ኣብርሃም፣ ምእንቲ ይስሐቅ፣ ምእንቲ ማርያም፣ ምእንቲ ቅዱሳን፣ ምእንቲ ሰማዕታት፣ ምእንቲ ጻድቃን መሓረና ንብል። እዛ ቤተ ክርስቲያን ከምኡ ኢላ ትጽሊ፣ ምሕረት ከዓ ትረክብ። ምኽንያቱ እቶም ኣዕሩኽ ኢዮብ ምሕረት ተዘይረኽቡ፣ ኣቢሜሌክ ምሕረት ተዘይረክብ፣ ብዙሓት ህዝብታት ምሕረት ተዘይረኽቡ ኣይምጸለናን። ቅድሜና ዝነብሩ ህዝቢ ብስም ቅዱሳን፣ ብቃል ኪዳን ናይ ቅዱሳን ተማሒሮም ካብ ኮኑ ግን ንሕና ደኣ ዘይንመሓረሉ እንታይ? ስለዚ ኢሉ መጠረሽኡ እንታይ እዮም ዝብሉ መሲነዳ? ኣብቲ ንሱ ኣቢሜሌክ ምእንቲ ከይጠፍእ ምእንትኡ ኣብርሃም ክጽሊ ከም ዘለዎ ምስ ኣፍቀደ ኢሉ፣ እግዚኣብሔር ምስ ኣፍቀደ ኣብ ዘፍጥረት 20 ማለት እዩ። ንኣዕሩኽ ኢዮብ እውን ኢዮብ ምእንትኦም እንተጸልዩ ከም ዕሽነቶም ዝግባእ ከም ዘይቀጽዖም ኣጠንቀቖ። ከምኡ እውን ንኣብርሃም ምእንቲ ሰዶምን ከማልድ ምስ ኣፍቀደሉ፣ ንሰዶምን እንታይ ገይሩ ኣፍቂዱሉ እዩ? ንኣብርሃም ምስ ኣፍቀደሉ ኢሎም። ንሙሴ ከዓ ምእንቲ ህዝቢ ከማልድ ምስ ኣፍቀደሉ፣ ንክልቲኣቶም ሰሚዑ ኣማላድነቶም እውን እንታይ ገበረ? ተቐበለ ኢሉ። እሞ እግዚኣብሔር ኣምላኽ እቶም ቅዱሳን ስለና ዘማለድዎ ስለ ዝቕበሎም፣ ስለ ዝሰምዖምን ንኽብሮም ክብል እውን ንዓና ንዕሽነትና ዝግባእ ስለ ዘይገብረናን እግዚኣብሔር ምሕረት ስለ ዝህበናን፣ ስለዚ ነገር እዚ እንታይ ንገብር ኢሎም? ናብ ቅዱሳን ንልምን። እሺ፣ እግዚኣብሔር ስሙ ዝኸበረን ዝተመስገነን ይኹን። ብእውነት፣ ቀጺልና ንርአ። ኣብ ሓድሽ ኪዳን ንመለስ። መቸም ብዙሕ ግዜ እንታይ ዝመስለና ሰባት ኣለና፣ ቅዱሳን ምስ ሞቱ ዝርስዑ ዝመስሎም። ስለዚ ክንዝክሮም ከም ሃወልቲ ጥራይ ጌርና ንዝክሮም። ከም ሃወልቲ ጥራይ ጌርና፣ ከምቶም ቅዱሳን ናይ እግዚኣብሔር ኣምላኽ ዝክሩ ከም ሃወልቲ ንዕኦም ትገብሩሎም ከምኡ ጌርና ጥራይ ክንዝክሮም ዝበሃለና ደሎ ማዕረ ክንደይ ጌጋ ኣበሃህላ ምዃኑ ምእንቲ ክንርዳእ፣ ቅዱሳን ይብሉ ኣቡነ ሲኖዳ። ቅዱሳን ከምቲ ንሕና ንቅዱሳን ክዓርፉ ከለዉ እነማልደሎም፣ እቶም ዝዓረፉ እውን ስለና እንታይ ይገብሩ እዮም ኢሎም? የማልዱ እዮም። ንሕና ስለቶም ዝዓረፉ ነማልድ፣ እቶም ዝዓረፉ ከዓ ስለና ናብ እግዚኣብሔር ኣምላኽ የማልዱ እዮም ኢሉ። የማልዱ እዮም። ምኽንያቱ እሶም ኩሉ ግዜ ምስ እግዚኣብሔር እዮም። ኣንቱም ሰባት፣ እንድሕር ሜትና ንረሳዕ ኮይና እኮ እምነት ኣየድልየናን እዩ። ቅዱሳን መይቶም ዝተርፉ እንተ ደኣ ኮይኖም እኮ ቅዱሳን ምዃን እንዳ እንታይ እዩ? ሓጥኣን እንዳ እሞ ዘይኮኑ። ሓጥኣን እኳ ከይንኸውን ንፈርሖ እኳ ሜትና ምእንቲ ከይንተርፍ እዩ። ቅዱሳን ክንከውን ንደልዮ እኳ ምስ እግዚኣብሔር ኣምላኽ ህይወት ምእንቲ ክረኽበና። ከምቲ ጳውሎስ ዝበሎ፣ ኣብቲ ዳግማይ ምጽኣቱ ምስኡ ምትንሳእ እንተረኸብኩስ ኣብዚኣ ብሞት ይመስሎ ኣለኹ ዝበሎ ከምኡ እኳ እዩ። ንሕና እግዚኣብሔር ኣምላኽ ዝደልዮ ክንፍጽም፣ ኣብቲ እግዚኣብሔር ኣምላኽ ንደልዮ ንፍጽመሉ ዘጋጥመና ውድቀት ካብ ብጸሎት ቅዱሳን ክንድገፍ፣ ከም እስራኤላውያን ኣብ ሓጢኣት፣ ምራኽ ሓጢኣት ምስ ወደቑ ብጸሎት ሙሴ ተደገፉ ክንድገፍ ከዓ እንዳሓተትና እግዚኣብሔር ክምሕረና ንደሊ ኣለና። ስለዚ ቅዱሳን ዝጠፍኡ እንድሕር ኮይኖም፣ ቅዱሳን እንታይ ሽሙ ደብሉ ዝርስዑ እንተ ደኣ ኮይኖም፣ ሰብ ምስ መጣ ኺዱ ዝርሳዕ እንተ ደኣ ኮይኑ፣ እምነት ደኣ ንምንታይ ኣድልየ? ስለዚ ህይወት ምእንቲ ክንረክብ፣ ዳግማይ ህይወት ምእንቲ ክንረክብ እዮም ቅዱሳን ዘድልዩ ማለት እዩ። እምበኣረይ እቲ ምድራዊ ፍልጠት ከማን እግዚኣብሔር ክንዲ ጸጋ ካብ ዓደሎም እዮም ዝብሉ። ነቲ ሕቡእ ክፈልጡ፣ ነቲ ሕቡእ ንኽፈልጡ ክንድዚ ካብ ዓደሎም ኢሎም። መቸም ብዙሕ ግዜ ኣሎ ሕቡእ ልቢ ደቂ ሰባት ዝፈለጡሉ ቅዱሳን ማለት እዮም። ኣብ መጽሓፍ ቅዱስ ብዙሕ ነገር ኣሎ። ስለ ንፈልጦ ብዛዕባኡ ኣትየ ክዛረብ ኣይደልን። ሕጂ ቅዱሳን ከምቲ ኣብ መሬት ብዙሕ ነገር ንኽፈልጡ እግዚኣብሔር ዝሃቦም፣ ኣብ ሰማያት ምስ ከዱ ግን እቲ ፍልጠት ኣዝዩ ዝሰፍሕ ኢሎም። ኣዝዩ ዝሰፍሕ። ስለዚ ኩሉ ነገራት ይፈልጡ እዮም። እምበኣረይ ኣብ ወንጌለ ሉቃስ ምዕራፍ 16 ንመለስ። ኣብዚ ናይ ኣልኣዛርን ናይቲ ሃብታም ሰብኣይ ናይ ነዌ ንዛረብ። ኦኬ። ቀይሕ ቀሚሽን ቅጭን በፍታን ዝኽደን፣ ኩሉ መዓልቲ ኸኣ እናጋየጸ ዝሕጎስ ሃብታም ሰብኣይ ነበረ ኢሉ። ሓደ ብቑስሊ ዝተወርሰ ኣብ ኣፍ ደጊኡ እምብርዎ ኣልኣዛር ስሙ ሰብኣይ ነበረ። ካብቲ መኣዲ እቲ ድማ፣ ካብቲ መኣዲ ናይቲ ሃብታም ዝወደቐ ርፍራፍ ክጸግብ ድማ ሃረር ይብል ነበረ። ኣኽላባት እናመጹ ኸኣ ቁስሉ ይልሕስሉ ነበሩ። እቲ ድኻ ሞተ፣ መላእኽቲ ድማ ናብ ሕቑፊ ኣብርሃም ወሰድዎ። እቲ ሃብታም ከኣ ሞተ፣ ተቐብረ እውን። ኣብ ሲኦል ኣብ ስቓይ ኮይኑ ኸኣ ቋሕ እንተበለ ካብኡ ርሒቑ ንኣብርሃም ንኣልኣዛርን ኣብ ሕቑፉ ረኣዮ። ካብኡ ርሒቑ ንኣብርሃም ንኣልኣዛር ኣብ ሕቑፉ ረኣዮ። ጸዊዑ ኸኣ፣ "ኦ ኣቦይ ኣብርሃም፣ በዚ ሃልሃልታ እዚ እሳቐ ኣለኹ እሞ ራህርሃለይ፣ ብጫፍ" ቁሩብ ጽልምት ስለ ዝበለ፣ "ብጫፍ ኣጻብዑ ድማ ኣብ ማይ ጠሚዑ ልሳነይ ከዝሕለለይ ንኣልኣዛር ስደደለይ" በሎ። ኣብርሃም ግን፣ "ወደይ፣ ንስኻስ ብህይወትካ ተድላ ከም ዝተቐበልካ፣ ኣልኣዛር ድማ ከምኡ መከራ ከም ዝተቐበለ ዘክር። ሕጂ ግና ንሱ ኣብዚ ይጸናናዕ ኣሎ፣ ንስኻ ድማ ትሳቐ ኣለኻ። ምስናይ እዚ ኩሉ ድማ እቶም ካብዚ ናባኻትኩም ክሓልፉ ዝደልዩ ምእንቲ ምሕላፍ ከይክእሉሲ፣ ኣብኡ ዘለዉ ናባና ከይሰግሩ ኣብ መንጎናን ኣብ መንጎኹምን ዓብዪ ጋግ ተገይሩ ኣሎ" በሎ። ሕጂ ነስተብህል፣ ቅጽላይ ናታ ንባብ። ኣብርሃም ቅድሚ 9 ዓመታት ዝመተ እዩ። ቅድሚ 9 ዓመታት ዝዓረፈ ኣቦ እዩ። እዚ ኣልኣዛር ነዌን ታሪኾም ዝንገረና ዘሎ ኣብ ሓድሽ ኪዳን ብኣፍ ጎይታና መድሓኒናን ኢየሱስ ክርስቶስ እዩ። ጎይታናን መድሓኒናን ኢየሱስ ክርስቶስ እንታይ እዩ ድብል ዘሎ? ኣልኣዛር ብድኽነቱ ዝሞተ፣ ነዌ ኸኣ ብምግያጽ ዝነብር ሃብታም ሰብኣይ ነበረ ኢሉ። ነዌ ግን ንዕኡ ብምምጽዋት፣ ብምድጋፍ ሰብ ኣይኮነን ኣልኣዛር ማለት እዩ። ሕጂ ክልተ መዓልቲ መጸዋዕታ መጺኡ፣ ክልቲኣቶም ከኣ መይቶም። ኣልኣዛር ግን ኣብ እግዚኣብሔር ኣምላኽ ጽቡቕ ግብሪ፣ ድኻ ስለ ዝነበረ ጥራይ ዘይኮነ፣ ጽቡቕ ግብሪ ስለ ዝነበረ፣ ሓጢኣት ስለ ዘይነበሮ፣ ኣብ ሕቑፎ ኣብርሃምን ይስሐቅን፣ ኣብ ሕቑፎ ኣብርሃም፣ ይቕሬታ፣ ኣብ ሕቑፎ ኣብርሃም ከዕርፍ ተገይሩ። ነዌ ኸኣ እቲ ኣብ ምድሪ ዘይድንግጽ ዝነበረ ኸኣ ኣብ ሰማይ እውን ድንጋጽ ኣይረኸበን። ምኽንያቱ ኣብ ሰማያት ድንጋጽ ክትረክብሲ ምድሪ እውን ድንጋጽ ክትከውን ኣለካ። ምኽንያቱ ብዘስፈርኩሞ መስፈርቲ እንታይ ገበርኩም፣ ይስፈረልኩም እዩ ማለት እዩ። ስለዚ ኢሉ ሕጂ ኣብዚ እንታይ ኢና ንርኢ? ኣቦና ኣብርሃም ኣብ ሰማያት ዘለዎ ክብሪ ረኣይዎ። ኣብ ሰማያት ነቶም ቅዱሳን ይቕበሎም፣ ኣብ ሕቑፉ ይቕበሎም። ኣልኣዛር ቀጥታ፣ ነዌ ቀጥታ ንመን ይርእይዎ? ነብርሃም ይርእይዎ። ነብርሃም ምስ ረኣዮ፣ ኣብርሃም ብዙሕ ሓላፍነት ናይቲ ቦታ ተሰኪሙ ስለ ዝረኣዮ፣ ነቦና ኣብርሃም ነልኣዛር ክሰደሉ፣ ብርጭቆ ማይ እኮ በልኣዛር ገይሩ ክሰደሉ ለሚኑ። ኖ ኢሉ። ኖ ኢሉ። ኣብርሃም ግን እንታይ ኢልዎ? ከምቲ ንስኻ ኣብ ምድሪ ብተድላ ዝነበርካዮ፣ ኣልኣዛር ግን ዝሳቐ ዝነበረ ኢሉ። ከመይ ገይሩ ፈለጠ እዮም ዝብል ዘሎ ኣቡነ ሲኖዳ። ከመይ ገይሩ ፈለጦ? ምኽንያቱ ኣብርሃም ቅድሚ 9 ዓመታት ዝኸደስ፣ ነዌ ኸኣ ኣብ ምድሪ ዝነበረስ ከመይ ገይሩ ደኣ ፈለጠ? ምኽንያቱ ቅዱሳን ነቲ ሕቡእ ነገር ክርእዩ ጸጋ እግዚኣብሔር ምስኣቶም ኣሎ ማለት እዩ። እዚ እግዚኣብሔር ይገልጸሎም እዩ። ስለዚ በዚ እግዚኣብሔር ዝገልጸሎም ሓይሊ ድማ ፈለጠ። ካልእ እንታይ ኢና ኣገዳሲ ክንሪኦ ዝግብኣና ኣብዚ? ንኣልኣዛር ሓደ ነገር ለሚንዎ። እሞ ናባይ ክመጽእ ምስ በሎ፣ ኖ፣ ኖ፣ ኣይንሰግሩን እዮም። ምኽንያቱ ኣብ መንጎን ኣብ መንጎኻን ዓቢ ጋግ ኣሎ። ስለዚ ክመጹ ኣይክእሉን እዮም። ብድሕሪ እዚ እንታይ ኢሎም እዮም? ሓሙሽተ ኣሕዋት ኣለዉ። ንሳቶም ከኣ ከምዚ ኸማይ ሓጢኣት ገይሮም ኣብዚ ከይመጹ እሞ ኣብዚ ዘለኽዎ ሲኦል ምእንቲ ከይኣትዉ፣ ናብቲ ዘለኹሞ ንስኻትኩም ምእንቲ ክመጹስ፣ ካብ ነልኣዛር ሰድካ ወይ ሓደ ካብ ምዉታት ሰዲድካስ እንታይ ግበሮም? ሓብሮም፣ ኣጸናንዓዮም ኢልዎ። ኣቦና ኣብርሃም ንመን እዩ ዝሓተተሉ? ነቦና ኣብርሃም እዩ ዝሓተተሉ። ኣቦና ኣብርሃም ከ ቀጥታ እንታይ እዩ መልሲ እዩ ዝህቦ ዘሎ? እንታይ እዩ ዝምልስ ዘሎ? ኖ፣ ኖ። መጽሓፍቲ ነቢያት ኣለውዎም። እንታይ ዝብል? ኣብርሃም ድማ ሕጊ ሙሴን መጽሓፍቲ ነቢያትን ኣለውዎም። ንኣታቶም ይስምዑ በሎ። ንኣታቶም ይስምዑ። ምልሰሉ እዩ ዘሎ። ማዕረ ክንደይ ሰማያዊ ስልጣን እውን ኣለዎም እቶም ቅዱሳን ኣቦታት። ይፈርድ እኳ እዩ ዘሎ። ኣብ ደለኻዮ ኢኻ ትኸውን። ነቲኦም ከ ኣይንህቦምን ኢና ኢሉ እኮ ውሳኔ እዩ ዝህብ ዘሎ። ኣይንሰደሎም ኢና። ምኽንያቱ መጽሓፍቲ ነቢያትን ሕጊ ሙሴን መጽሓፍቲ ነቢያት ኣለዎም። ንዕኦም ይስምዑ፣ ንዕኦም ይተኣዘዙ፣ ንዕኦም ይከተሉ፣ ንዕኦም ተኸቲሎም ከኣ ናብዚ ይምጽኡ። ደጊሙ ነዊሕ ሕቶ ይሓትት። እንታይ ድብል? ኣቦይ ኣብርሃም፣ ካብ ምዉታት ሓደ እንተኸይድዎም እዮም ዝንስሑ በለ። ካብ ምዉታት ሓደ እንተኸይድዎም እዮም ዝንስሑ በለ። ንሱ ድማ ሕግን ሙሴን መጻሕፍቲ ነቢያትን እንተዘይሰሚዖም ካብ ምዉታት እውን ሓደ እንተኸደስ ንዕኡ እውን ኣይክሰምዕዎን እዩ። ምኽንያቱ ትሪ ልቢ ናይቶም ኣብ ምድሪ ዘሎ ህዝቢ ከመይ ገይሩ እዩ ፈሊጡ እግዚኣብሔር? ሙሴ በቲ እግዚኣብሔር ዝገልጸሉ ማለት። ስለዚ ኢልዎም በቃ ነቦና ኣብርሃም ኣብ ሰማያት እውን ይልመን ኣሎ። ኣብ ሰማያት ኣብ ሲኦል ምስ ከድካ እውን ኣቦና ኣብርሃም ይልመን ኣሎ። ነፍሳት ኣብ ሲኦል ምስ ሰፈራ እውን ንቅዱሳን ይልምና እየን። ትረፍ ኣብዚ ምድሪ ከለና፣ ትረፍ ኣብዚ ምድሪ ከለና ነፍሳት ኣብ ሲኦል እንዳተሰቃያ ከለዋ እውን ነቶም ቅዱሳን እንታይ ይገብራ? ይልምና እየን በቃ። ስለዚ ቅዱሳን ኣብ እግዚኣብሔር ኣምላኽ ዘለዎም ክብሪ ካብቲ ሰፊሕ ብሕፅር ዝበለ፣ ካብቲ ብዙሕ ውሕድ ዝበለ እዚ ይመስል እሞ፣ ስለዚ እንታይ ኢና ንድለ ዘለና? ናበይ ንኸይድ ኢና ንድለ ዘለና? ብጣዕሚ ዘገርም ነገር እዩ። ኣብዚ ለንቅነ ዝወፀ ፅሑፍ ኣሎ፣ ካብቶም ምስ ብፁዕ ኣቡነ መቃርዮስ ዝምርሑ ዝነበሩ ሓደ ሰብ እንታይ ፅሒፉ ለንቅነ፣ ኣብዚ ከይምፃልኩም ሕጂ ምናልባት ግዜ ከይወስድ፣ ኣነ ስለዚ ዕርቂ ክብል ነዚ ኣይትተንክፍ ኣይትሓዝ ዝብል ሕጊ ክእዘዝ ክብል ተበጃውነት ናይ ጎይታ ኣይገድፍን እየ ኢሉ። ተበጃውነት ናይ ጎይታ፣ ጎይታ ዝገበረለይ ውዕለት ኣይርስዕን እየ ኢሉ። እንታይ ማለት እዩ? ነዚ ዕርቂ ክብልሲ ነዚ ኣይርስዖን እየ። ምኽንያቱ ተተዓሪቐሲ ተበጃውነት ናይ ጎይታ ክርስዕ እየ ይብል ኣሎ። እንታይ ማለት? እዛ ቤተክርስትያን እዚኣስ በጃውነት ናይ ጎይታ ረሲዓ ኣላ፣ ውዕለት ናይ ጎይታ ረሲዓ ኣላ እዩ ዝብለና ዘሎ። ምሳኹም ምሕዋስሲ ውዕለት ናይ እግዚኣብሔር ኣምላኽ ምርሳዕ፣ ወንጌል ደይ ምስባኽ እዩ ዝብለና ዘሎ። ከምኡ ድዩ? በሉ ኺድዎም። ንኺድ እሞ ኣብኣቶም ንምሃር። ንሕና ግን እታ ዝነበርና እምነት ኣቦታትና ኮይንና ንእምነትና ክንሕሉ ደኣ እምበር ከምዚ ዓይነት ስብከት ኣይስበኸናን እዩ። ምኽንያቱ ኣብዚ ዘለናዮስ ተበጃውነት ናይ ጎይታ ንኽሕድ ኢና ዘለና፣ ወንጌል ኣይንኽተልን ኢና ዘለና። ስለ እግዚኣብሔር ኣይኮንና ንዛረብ፣ ሓጢኣት ኣለና፣ ቅዱሳን ኣይኮንና ንብል ዘለና፣ ሓጢኣት መሊኡና ኣሎ። ወንጌል ግን ኣይገደፍናን፣ ስም እግዚኣብሔር ግን ኣይገደፍናን። እዚ ንጹሃት ኢና ማለት ኣይኮነን፣ ዝፈረድ እግዚኣብሔር ኣምላኽ እዩ። ንዓኹም እውን ሕጂ ሓጢኣት ኣለዎም ኣይኮንኩን ድብል ዘለኹ። እቲ ቅኑዕ መጽሓፍ ቅዱሳዊ ትምህርቲ ግን እዚ ኢና ንብል ዘለና እምበር ብቅድስናሲ ኣነ ኣብ ሕጻብ እግሮም እኮ ይኣክልኹ እንታይ ኢና ንብል ዘለና? ምኽንያቱ ናይ ሓጢኣት ዝፈራዲ እግዚኣብሔር እዩ። ንኩላህና ካብ ቅድሚ እግዚኣብሔር ከምቲ ኩሎም ሓጢኦም ክብሪ ኣምላኽ ስኢኖም ዝበሉ ካብ ቅድሚ እግዚኣብሔር ኩላህና ካብ ሓጢኣት ናጻ ዶ ወጻና ይኮን። ስለዚ ድማ ኣብ ጸሎት ቅዱሳን ምውካስ ዘድልየና ደሎ። ስለዚ ድማ ኢና ኣማላድነት ቅዱሳን ንሓትት ዘለና። ስለዚ እቲ እምነትና ግን ናይ ብሓቂ እዛ እምነት እዚኣ ኣቦታትና ኣሰሮም ይጥለልሲ ምሂሮምና እዮም ሓሊፎም። ንጽኑዕ ንጹህ ዝኾነ እምነት ገዲፎምልና እዮም ሓሊፎም። ንባዕሎም ምስ እግዚኣብሔር ኣምላኽ ገጽ ነገጽ እናተዛረቡ ሞቶም ዝፈልጡ፣ ዝመጽእ ዝፈልጡ ትንቢትን ዝዛረቡ ኣቦታት እዮም ነይሮምና። ካብኣቶም ዝተፈጠርና ኸ ኢና። ስለዚ ሕጂ ናብ ካልእ ወንጌል ምቕያር ኣየድልየናን እዩ። ምኽንያቱ እምነት ኣቦታትና እዛ እምነት እዚኣ ንጽህቲ ነይራ እንተዘይትኸውን ኣቦታትና ኣብዚ ኮይኖም ብራእይ ንእግዚኣብሔር ኣምላኽ እዮም ተዛረቡን። ሓሳብ ልቢ እግዚኣብሔር ኣይምፈለጡን። እግዚኣብሔር ብኦም ገይሩ ሓሳብ ልቡ ኣይምገለጸሎምን። ጸሎቶም ሰሚዑ ድሌቶም ኣይመስመረን። ኣቦታትና ስለዚ ክርስቶስ ዝኸፈልዎ ዋጋ ከቢድ ምዃኑ ንፈልጥ እሞ ኣሰሮም ይጥለል ኣቦታትና ኣብ ጸሎቶም ኩሉ ግዜ እንዳተመርኮስናን ኣብ ጸሎቶም ኩሉ ግዜ ሓገዞም እናሓተትናን ኢና ንነብር እሞ ስም እግዚኣብሔር ኣምላኽ ዝኸበረን ዝተመስገነን ይኹን። ንሎሚ ኣብዚ ወዲእና ኣለና። እግዚኣብሔር ኣምላኽ ዝኸበረን ዝተመስገነን ይኹን። ናሁ።